ሰላም ዝኸበርኩም ተኸታተልቲ ለሰ ስፖርት፣ ከመይ ቀኒኹም? ዝተፈላለየ መሰናድኦታት ሒዝናልኩም ቀሪብና ኣሎና፣ ምሳና ጽንሑ። ክረምታዊ ውድድራትን ስልጠናን ባይታ ቴንስ ክለብ ደንበ ሰምበል ዝሓለፈ ሰንበት ብውዕውዕ መንፈስ ተዛዚሙ፣ ምስ ዕዉታት ኣካየድትን ናይቲ ውድድራት ዝተገብረ ሓጺር ዕላል ክስዕብ እዩ። ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ለሰ ስፖርት? ዝሓለፈ ሰንበት ክለብ ባይታ ቴንስ ደንበ ሰንበል ንክልተ ኣዋርሕ ከካይዶ ዝጸንሐ ስልጠናታትን ውድድራትን መዛዘሚ ከም ዝገበረ ኣብ ሰሙናዊ ፍጻመታት ስፖርት ተኸታቲልኩም ነይርኩም ኢኹም። ኣብቲ ናይ መዛዘሚ ስነ ስርዓት ድማ ፕሬዚደንት ሃገራዊ ፌደሬሽን ባይታ ቴንስ ኣቶ ዮሃንስ፣ ከምኡ ድማ ካልኦት ናይ ክብሪ ዕዱማትን ስድራ ቤትን፣ ከምኡ ድማ ወለዲ ሰልጠንቲ ኣብ ዝተረኸብሉ ዝተኻየደ ናይ መዛዘሚ ስነ ስርዓት፣ ሰልጠንቲ ዝተፈላለዩ መደባት ኣቕሪቦም እዮም። ገለ ካብቲ ዝቐረበ መደባት ከኣ ብህጻናት ኮይኑ፣ ኣብ ተዓዘብቲ እውን ናእዳ ዘትረፈ እዩ ነይሩ። ንዕላማ ናይ ዝተኻየደ ስልጠና ኣመልኪቱ ከኣ ኣሰልጣኒ ክለብ ባይታ ቴንስ ደንበ ሰምበል ኣቶ ጎይቶም ሓድጉ መብርሂ ሂቡና እዩ። ኣቶ ጎይቶም፣ ስልጠና ንክልተ ኣዋርሕ ዝተዋህበ ኮይኑ፣ ዕላምኡ ከኣ መባእታዊ ኣምር ናይ ቴንስ ምስራጽ ምዃኑ ገሊጹ። እቲ ዝተዋህበ ስልጠናታት ድማ ብውድድራት ገይሮም መዛዘሚ ከም ዝገበርሉ፣ ሰልጠንቲ ድማ ነቲ ዝተዋህበ መደባት ብጽቡቕ ከም ዝተኸታተሉ እዩ ገሊጹልና። መምህር ጎይቶም። እቲ ዕላማ ሕጂ እንታይ እዩ? ኣብ ግዜ ክረምቲ ኮይኑ ነቶም ቆልዑ ኣብ ግዜ ዕረፍቶም ኣብ ጽቡቕ ነገር ከሕልፎ ተባሂሉ ዝያዳ ብደንበ ሰምበል ቦርድ ዝተሓስበ መደብ እዩ። ሕጂ እቲ ደንበ ሰምበል ናይ ኮሚኒቲ እዚ ኮሚኒቲ ጥራይ ኣይኮነ ግን ዝጻወት፣ ኩሉ ዝሳተፎ ጸወታ እዩ። ሕጂ እዚ ዕላማ እንታይ እዩ? ነቶም ቆልዑ በቲ ዕረፍቶም እንዳተዛነዩ፣ ደሓር ካብኡ ቀጺሎም እውን ንሽሞም ሽም ሃገሮም ዘጸውዑ ተጻወቲ ንምፍራይ ዝዓለመ ዕላማ እዩ። እሞ ምስ ናይ ዝሓለፈ ዓመታት ዝወደብኩሞን ዘካየድኩሞን ዝተፈላለዩ ስልጠናታትን ውድድራትን ብምዝማድ ናይ ሎሚ ዓመት እንታይ ብልጫ ነይርዎ? ናይ ሎሚ ዓመት ሕጂ እቲ ብልጫ ዝነበሮ ብዝሒ ተጻወቲ ነይሮም። ካብ ናይ መጀመርያ ድሕሪ ኮቪድ ዝነበረ ኣብታ ካልኣይቲ ዝነበረትን ቀኒሳ ነይራ። ሕጂ ግን ብዝያዳ ከዓኒ ማዕቢሉ። ኣብ ብዝሒ ተሳተፍቲ ነይሮም። ዋላ ኣብቲ ጸወታ ቴክኒክ ኣጸዋውታ ስልጠና እውን ፍሉይ ስልጠናታት እዩ ዝወሃብ ነይሩ። ንምንታይ ዝዓለመ እዩ? ንመጻኢ ዝዓለመ፣ ነቶም ቆልዑ ከመይ ጌርካ ትሕዞም፣ ከመይ ጌርካ ይብርትዑ፣ ከመይ ገይሮም ፍቕሪ ቴኒስ ይሓድሮም፣ ንዕኡ ንምጉስጓስ እዩ ነይሩ። ዝያዳ ከኣ እንታይ ነይሩ? ጎኒ ጎኒ ናይዚ ከኣ ንወለዲ ዝዓለመ፣ ወለዲ ከኣ ከመይ ገይሮም ንደቆም ተሰሓሒቦም ሒዞሞም ክመጹ፣ ንወለዶም ከሳትፎም፣ ዝያዳ ንወለዲ ዝዓለመ ጎስጓስን ጸወታን ስልጠናን ውድድርን ኩሉ ዘማልአ እዩ ነይሩ። ሕጂ ናይ ሎሚ ዓመት እንታይ ነይሩ? ሃገራዊ ውድድር ነይርና። ሃገራዊ ውድድር ኣብ መንጎ ነይሩ ወርሒ 8። ድሕሪ ሃገራዊ ውድድር ከኣኒ ናይ ቤት ገርሽ ውድድር ነይሩ። እቲ ናይ ቤት ገርሽ ውድድር ከኣ ኣብ መንጎ ኣትዩ። ግን ብዝኾነ እቶም ተጻወትቲ ብምሉእ እዞም ክልተ ወርሒ እዚአን ኣብ ጽዑቕ ትሬኒንግ ውድድርን እዮም ኣሕሊፎሞ። እዚ ከኣ ንምንታይ እዩ? ደራኺ ሓይሊ እዩ። ዝያዳ ውድድር ክረኽቡ ከለኹ ዝያዳ ሞራልን ፍናንን ይስምዖም። ሕጂ ንቐጻሊ እንታይ ተማሂርና ኣለና ንሕና? ዝያዳ ውድድርሲ ንኸመይ ገይሮም ይረኽቡ? ዝያዳ ስልጠና ከይኮነ ዝያዳ ውድድር። እቲ ስልጠና መባእታዊ ቴኒስ ምስ ተማሃሩ መጀመርያ፣ ደሓር ከመይ ገይሮም ኣብቲ ውድድር ኣትዉ። ሕጂ እቲ ናይ ቀንዲ ተማሂርና ዘለና እንታይ ተማሂርና ኣለና? ውድድር ክነጽዕቕ ከም ዘለና ተሞኪርና ኣለና። ተራ ወለዲ ኣብዚ ንጥፈታት ቴንስ ብሓፈሻ ናይ ስፖርት ከመይ? ምክንያቱ ብድሕሪኻ ዘላ ጭርሖ ናይዚ ተካይድዎ ዝቐንኹም ሱታፌ ወለዲ መሰረት ምዕባለ ባይታ ቴንስ። ስለዚ ወለዲ ማእከል ዝገበረ ክኸውን ኣለዎ እቲ ቴንስ ክምዕብል እንተኾይኑ። እስከ እንታይ ኣለካ መልእኽቲ ትበኒ? ምክንያቱ ኣብ ትምህርቲ ዘለዎም ስክፍታ ኣሎ፣ ኣብ ግምት ብምእታው እዚ ዘለዎ ረብሓኻ ክትጠቅስ። እወ፣ ሕጂ እንታይ ድዩ እቲ ዝያዳ ወላዲ እንታይ እዩ ድብል ኩሉ ግዜ ኣብቲ ክረምቲ ገሊኡ ከም መሕለፍ ግዜ የምጾ፣ ገሊኡ ከዓ ከም ምንታይ የምጾ ብሓቂ ፍቕሪ ክሕዞ። ሕጂ እቲ መብዛሕትኡ ወላዲ ከም ኣብ ቴኒስ ዕንቅፋት ዝፈጥረሉ ኣብ ዝኾነ ስፖርት ሓፈሻዊ ሲ ንመጽናዕቲ ክብሉ ኣይክልክሎን እዩ። ሕጂ ንኣብነት ንዞም ሎም መዓልቲ ሰለስተ ሰባት ብሉጽ ነጥቢ ሒዞም ዝሸለምናዮም ካብ ትሕቲ 10 ዓመታት ሒዞም ስጋብ ሳዋ ድኾረ ካብ ቴኒስ ኣይተፈለዩ። ኣብ ትምህርቶም ከዓ ብሉጻት እዮም ነይሮም። ካብ ሙሉእ ኣርባዕተ 3.8 ሒዞም እዮም መጺኦም ካብ ሳዋ። ስለዚ እንታይ እዩ ድምህረካ እዚ ንትምህርቲ ዋላ ሓንቲ ኣይዕንቅፍን እዩ። መደባት ጥራይ ምስራዕ እዩ። ኣለዉ ኣብነታውያን ሕጂ ዶክተር ዩኤል ሕጂ ካብ ብንእሽኡ ኣብዚ ነይሩ። ሕጂ ተጻዋታይ ኮይኑ ነይሩ፣ ሽዑ ደገ ገይሽ ነይሩ፣ የብል ነይሩ። ሕጂ ከዓ ኣካያዲ ኮይኑ ይሰርሕ ኣሎ። እቲ ፍቕሪ ናይ ቴኒስ ምስኡ ስለ ዝዓበየ፣ ምስኡ ስለ ዝኸደ፣ ጎኒ ጎኒ ናይ ትምህርቲ፣ ኣብ ትምህርቲ ብሉጽ፣ ኣብ ስርሑ ብሉጽ፣ ኣብ ቴኒስ ከዓ ብሉጽ። ሕጂ ንኸምኡ እዩ ነቶም ወለዲ እንታይ ክንብል ንደሊ፣ ናይ ትምህርቲ ነገር ዋላ ሓንቲ ኣይዕንቀፍን እዩ። ዝያዳ ከማን የሐይሎ። ሓደ ቆልዓ ሕጂ ካብ ሙሉእ መዓልቲ ከንብብ ድውዕል፣ ፍርቂ ሰዓት ኣንቢቡ፣ 20 ደቂቕ ቴኒስ ተጻዊቱ ወይ ኣብታ ድፋዓ ፍቀራ ስፖርት እንድሕር ኣድሂቡ፣ ክልተ መኽሰብ እዩ ዘሎ። ኣብቲ መጽናዕቲ ጥራይ እውን ክስልችዎ ይኽእል እዩ። ስለዚ ንወለዲ እንታይ እያ ዝያዳ ድብል ኣነ ደጊመ ደጋጊመ ኣይዕንቅፍን እዩ ኣብ ትምህርቲ። ዝያዳ ወለድኻ ክደፍሎም። ሕጂ እንደ ከምዚ ኢልና ከዓ ክለብ ባይታ ቴኒስ ይኹን ዋላ ቤት ገርሽ ይኹን እንታይ ኣሎ ኩሉ ግዜ ኮሚቴ ወለዲ ኣለዉ። ኮሚቴ ወለዲ ሕጂ እንታይ እዩ ትስራሓ? ንኮሚቴ ወለዲ ንከምዚታት ጎስጓስ ንክትገብር፣ ነቶም ቆልዑ ንክትሰዶም፣ ገለ ኢሎም ኮሚቴ ወለዲ በይና ኣላ። እታ ኮሚቴ ወለዲ ሕጂ ሓያል ስራሕ ትጽበያ ኣሎ። ሕጂ እዚ እንታይ ኢና ንገብርና? በታ ኮሚቴ ወለዲ ጌርና ንሕና መልእኽትና ከነሕልፍ ኢና። መልእኽትና ምስ ሓለፈ ከዓ እቶም ወለዲ ከዓኒ ደቆም ይሰዱልና። ድሓር ብሓንሳብ ምዕባለ ክመጽእ ይኽእል እዩ። ናይ ሓባር። ኣብዛ ክለብ ከም ዋና ጸሓፊ ኮይኑ ዝሰርሕ ዘሎ ዶክተር ዩኤል ኣብርሃም፣ ቆልዑ ቴኒስ ምጽዋት ዝህቦም ጥቕሚ ኣብነት ብምጥቃስ ክሕብር እንከሎ፣ ወለድን ደቆም እዚ ዓውዲ ስፖርት ኣብ ትምህርቶም ከምጽኣሎም ዝኽእል ኣወንታዊ ጥቕሚ ተረዲኦም ክሰርሕሉ፣ ንደቆም ከኣ ኣብ ጥቕኦም ናብ ዝርከባ ክለባት ባይታ ቴኒስ ክልእኩን እዩ ምዒዱ ዘሎ ዶክተር ዩኤል። ብዛዕባይ ክዛረብ ተኾይነ፣ ኣነ ካብ 2005 ከባቢ ጀሚረ እዚ ውድድር፣ እዚ ጸወታ እዚ ጀሚረ፣ ማለት ካብ ጀማራይ ቀስ እናበልኩ፣ ተወዳዳራይ ቀስ እናበልኩ ከዓኒ፣ ንሃገር ወኪለ ክሳብ ምኻድ በጺሐ ማለት እዩ። ሕጂ ኣብ ርእሲ እዚ ግን ኣብቲ ትምህርተይ ከዓኒ ግዜ እንዳገበርኩ፣ ሓገዝ ናይ ስድራይ፣ ነቲ ግዜ እንዳመሓደርኩ፣ ኦፍ ኮርስ ሓገዝ ናይ ስድራ ኣገዳሲ እዩ። ትምህርተይ ከዓ ብጽቡቕ ጀሚረ፣ ጽቡቕ ነጥቢ ኣምጺአ ኣብ ሳዋ፣ ብሕክምና ከዓ ተመሪቐ ከም ሓኪም ኣብ ሓሊበት ሆስፒታል ይሰርሕ ኣለኹ ሕጂ። ኣነ ያው ኤግዛምፕል ማለት እዩ። በቲ ቴኒስ ብዓብዩ ደሓን ዝኾነ ደረጃ ኣለኒ፣ ክሳብ ሃገር ደረጃ ወኪለ ክጻወት እውን በቂዐ ነይረ። ሕጂ ከዓ ኣብ ምስልጣን፣ ኣብ ምሕደራ ገጸይ ከይደ ኣለኹ ማለት እዩ። ብትምህርቲ ከዓ ብስርሐይ ሓኪመ፣ ስለዚ ክልቲኡ ሲ ባላንስድ ክኸውን ይኽእል እዩ። ግን ስትረስ ገይረ ክዛረቦ ዝደሊ ነገር እንታይ ኣሎ? ሓደ ቆልዓ ሲ ኣብ ኩዕሶ ቴኒስ ክጻወት ከሎ ንሓንቲ ኩዕሶ ንኽሃርም ኣብ ዝሃርመላ እዋን ሲ ብዙሕ ነገራት እዩ ዝውስድ። ቀዳማይ በይኑ ነቲ ጸወታ ስለ ዘካይዶ ኮንፊደንስ የጽሪ። ካልኣይ እታ ኩዕሶ ትመጾ ስምዒታቱ ተቖጻጺሩ ንኽኸይድ ይድረኽ። ስለዚ ኩሉ ግዜ ክሓርቕን ክሕጎስን ኣብ ኢዱ እያ ትምርኮስ። ክዕወትን ዘይክዕወትን ከዓ እታ ውሳኔ ናብኡ እያ። ስለዚ ንዝገብሮ ጥፍኣት ሓላፍነት ትስከም፣ ንዝዕወተሉ ዓወት ከዓ ሓላፍነት ትስከም። ኣብዚ ርእሲ እዚ ግን ፎካስ ንኸጥሪ፣ ኣብ ዘጨንቕ ኩነታት ስትረስ ናይ ጸወታ ንበይኑ ጠጠው ኢሉ ንኽወዳደር ይሕግዞ። ካልእ ብግሩፕ ትምህርቲ ስለ ዝወሃቡ ከዓ ምስ ማሕበር ዘለዎ ማሕበራዊ ተዋስኦ ናቱ ንኽዕቢ ይሕግዞ። ውሳኔ ኣብ ምውሳን ይሕግዞ። ስለዚ እዚ ኩሉ ነገራት እንድሕር እዚ ቴኒስ፣ እዚ ስፖርት እዚ ዝሕግዞ ኣሎ፣ ኣብ ርእሲ እቲ ስነ ኣእምራዊ ቅሳነት ዝህቦ፣ ኣብ ርእሲ እቲ ኣካላዊ ብቕዓት ዝህቦ ማለት እዩ። ቴኒስ ዝጻወት እሞ ከዓ ብግዜኡ ኣመሓዲሩ ቴኒስ ዝጻወት ቆልዓስ ሕማቕ ክኸውን ትምህርትስ ኣይክእልን እዩ። ምኽንያቱ እዚ ኩሉ ጥቕምታት እዚ ካብ ቴኒስ ስለ ዝረኽቦ፣ ብፍላይ ካብ ብንእሽትኡ እንድሕር ዓብይሉ እዚ ነገር እዚ ኣብ ቀጻሊ ህይወቱ፣ ትምህርቲ ጥራይ ኣይኮነን መዐቀኒ፣ ኣብ ቀጻሊ ህይወቱ ዕዉት ንክኸውን ሲ ዓብዪ ባይታ እዩ። ወይዘሮ ይርጋለም በርሀ ናብዚ መደብ ውሉዳ ብምስዳድ ከተሰልጥን ዝጸንሐት ኮይና፣ ብቐጻሊ ድማ እናተኸታተለት ንጓላ ኣብዚ ዓውዲ ዕቤት ንኸተመዝግብ ብቐጻሊ ትሰርሕ ዘላ ወላዲት እያ። ንሳ ወለዲ ንደቆም ናብ ከምዚ ዝኣመሰለ ኩልንትናዊ ረብሓ ዝርከቦ ዓውዲ ስፖርት ክልእኹ እያ ኣተባቢዓ። መጀመርያ የቐንየለይ ኣኽቢርኩም ብምባልኩም። ይርጋለም በርሀ እበሃል። ናይ ባይታ ቴኒስ ተሳታፊት እየ። ጓለይ ትጻወት እያ። 3 ዓመትና ካብ ንመላለስ። ባይታ ቴኒስ ማለት ኣዝዩ ጽቡቕ ስፖርት እዩ። ንቆልዑትሲ የብልሖም፣ ኢቭን ኮንፊደንሶም ይዓቢ፣ ንጥዕኖም፣ ንኩሉ ነገር በቃ ድምረጽ ስፖርት እዩ። ዋላ ኣብ ዲሲፕሊን፣ ዋላ በካይዳ ናይቶም መምሃራኑን ኣዝዩ ጽቡቕ እዩ ብወገነይ። ወይዘሮ ይርጋለም፣ ከምዚ ክትብልዮ ዝጸናሕኪ እቲ ጥዕናዊ ከምኡ ድማ ስነ ኣእምራዊ ጥቕሚ ናይዚ ዓውዲ ስፖርት ንደቅና ወይ ከዓ ንደቅኹም ከምዚ ይመስል። ወለዲ ብኸመይ እዮም ክዋስኡ ዘለዎም ኣብዚ? ደቆም ናብዚ ስፖርት እዚ ክደፍእዎም፣ ክልእኽዎም ይግባእ ዶ? ንስኺ ካብቲ ዝረኸብክዮ ጥቕሚ ምርኩስ ብምግባር እንታይ መልእኽቲ ተመሓላልፊ? ከምዚ ክመጹ ይክእሉን እንድዮም፣ ባዕልና ግን ግዜና ሰዊእና ንደቅና ክጥዕሞም፣ ንዓና ክጥዕመና፣ ፊውቸር ናይ ደቅና ክጥዕም ምእንታን ባዕልና ክነመላልሶምን እቶም ወለድሲ ኣዚና በቃ ምሽ ደፋእትስ ንሕና ኢና። ንሕና እንተደፊእናዮም ከ እቶም መማህራን ንፉዓት እዮም። እቶም ቆልዑት እቶም ደቅና ከ ክዓብይሉን ንነብሶም ኮይኖም ንሃገሮም ኮይኖም ጽባሕ ንጎሲ ጽቡቕ ቦታ ኣለዎ እየ ድብል፣ ከም ኣነ ከም ወላዲት ማለት እዩ። ኣብቲ ዕለት ካብ ንኡሶም ከለዉ ኣብዛ ክለብ ተጻወቲ ባይታ ቴኒስ ዝነበሩ እሞ ምስ መበል 35 ዙርያ ብምዃን ኣብ ሳዋ ብምውራድ ናይ 12 ክፍሊ ኣካዳሚያዊ ትምህርቶም ብምክትታል ብሉጽ ነጥቢ ንዘመዝገቡ ክለብ ባይታ ቴኒስ ደንበ ሰምበል ነቲ ዝረኸቡ ዓወት ኣፍልጦ ብምሃብን ንካልኦት ቅዱስ ቅንኢ ንምሕዳር መዳልያ ሸሊማቶም እያ። ነዚ ሽልማት ዝበቕዑ ኸኣ ሰላም ተወልደ መድህን፣ ደሊና ተኸስተን እሰይ ገብረህይወትን እዮም። ዝኸበርኩም ተዓዘብቲ፣ ክለብ ባይታ ቴኒስ ደንበ ሰምበል ዝሓለፈ ሰንበት ንዘካየደቶ ንክልተ ኣዋርሕ ዝቐጸለ ውድድራትን ስልጠናን ምኽንያት ብምግባር ዝቐረበ ሓጺር ጸብጻብ ዝስዕብ ነይሩ። ስለምክትታልኩም ኣዚና ነመስግን። ምስ ተረፉ መደባት ለሰ ስፖርት ንሓድገኩም። ብወገነይ ግን ሰላም። ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ለሰ ስፖርት ብሓፈሻ፣ ተኸታተልቲ ንኡስ መደብ ዘተ ስፖርት ድማ ብፍላይ? መደብ ዘተ ስፖርት ኣብ ናይ ሎሚ ሰሙን መደባ ወይ ከዓ ትሕዝቶኣ ነቲ ጽባሕ ሰንበት ዝጅምር ዙር ዞባ ማእከል 2023 ናይ ብሽክለታ ማለት እዩ። ነዚ ምኽንያት ብምግባር እያ ሎሚ ናባኹም ቀሪባ ዘላ። ስለ ዝኾነ ነዚ መብርሂ ንክህበና ድማ ኣብዚ ኣብ ናይ ብሽክለታ ንጥፈታት ናይ ሃገርና ዓቢ ስራሕ ካብ ዝሰርሑ ዘለዉ ኣካየድቲ ኣካላት፣ ምስ ሃገራዊ ፌደሬሽን እውን ብምዃን ዝዓዪ ዘሎ ገዲም ተቐዳዳማይ፣ ሕጂ እውን ከምቲ ኣቐዲመ ዝበልኩኹም ኣባል ናይቲ ፌደሬሽን ኣቶ ተኽሊት ኢሳቕ ሳንዲያጎ ምሳይ ኣብዚ ኣብ ስቱድዮ ሓቢሩኒ ኣሎ። ክትከታተሉና ብኽብሪ ንዕድም። ሳንዲያጎ፣ ኣዝየ ዘመስግን፣ ነቐኒለይ፣ ክብረት ሃበለይ። ናብ ሕቶና ክንኣቱ፣ ዙር ዞባ ማእከል 2023 ጽባሕ ሰንበት እዩ ክጅምር። ምናልባት ትህበና ሓበሬታ እንተሎ ከተስዕበለይ ኢኻ። ግን ንሓፈሻዊ ኣወዳድብኡ ዘለዎ መድረኻትን መብርሂ ክትበና። ሕራይ፣ የቐንየለይ ሚኪኤለ። ከምዚ ኣቐድም ኣቢልካ ክትጠቕሶ ዝጸናሕኻ፣ ንልዕሊ 13 ዓመታት ከም ህዝባዊ ርክባት ኮይነ ኣብ ዞባ ማእከል እየ ክሰርሕ ጸኒሐ። ኣብ ዝሓለፈ ወርሒ 1 ኣብ ዝተገብረ ሃገራዊ ምርጫ ናብ ሃገራዊ ፌደሬሽን ብሽክለታ ኤርትራ ከም ህዝባዊ ርክባት ኮይነ ይሰርሕ ኣለኹ። ኮይኑ ግን ነቲ ናይ ዞባ ማእከል ንሰርሖ ዝነበርና መተካእታና ክሳብ ሕጂ ክሳብ ዘይተዳለወ ዘሎ፣ ነቲ ኣዳሊናዮ ዝነበርና ካላንደር ናይዚ ዓመት እዚ ክሳብ ሕጂ ብኣና እዩ ዝካየድ ዘሎ። ከምዚ ናይቲ ዝሓለፈ ውድድራት መቐጸልታ ከኣ ዙር ዞባ ማእከል ሓደ ካብ ዝዓበዩ ዙር ናይ ካላንደር ናይ ዞባ ማእከል ኮይኑ፣ ካብ ዕለት 24 ክሳብ ዕለት 1 ናይ ወርሒ ጥቅምቲ ክካየድ። ስለዚ ኩሉ ኣፍቃሪ ስፖርት፣ ኣነ ከም ህዝባዊ ርክባት ናይ ዞባ ማእከል ድሕሪ ምጽናሕ ኣብ ሃገራዊ ፌደሬሽን ህዝባዊ ርክባት ኮይነ ይሰርሕ ኣለኹ። እንተኾነ ግን ነቲ ናይ ዞባ ማእከል እውን ገና ሕጂ እውን ባዕልና ኢና ነቲ ዕብየት ስፖርት ብምባል መተካእታና ክሳብ ዝመጽእ ነካይዶ ዘለና። እዚ ዝዓበየ ዙር ናይ ዞባ ማእከል ከኣ ብዓቢ ኣወዳድብኡ ካብ ሰንበት ክሳብ ሰንበት ዝኸይድ ኣብ ዝተፈላለየ ካታጎሪ ማለት ዲቪዥናት ተመቓቒሉ እዩ ክካየድ። ጽባሕ ሰንበት ዕለት 24 ኣብ ከባቢ እንዳ ማርያም ጎደና ኣፍዓበት ብናይ ጁኒየር ደቂ ተባዕትዮን ደቂ ኣንስትዮን ዓበይትን ትሕቲ 23 ዓመትን ደቂ ተባዕትዮ ኣሃዱ ኢሉ ክፍልም እዩ። ቀዳማይ መድረኽ ከምዚ ንብሎ ዘለና ኣብ ከባቢ እንዳ ማርያም ብናይ 120 ኪሎ ሜትር ደቂ ተባዕትዮ፣ 90 ኪሎ ሜትር ጁኒየር ደቂ ተባዕትዮ፣ 80 ኪሎ ሜትር ከኣ ደቂ ኣንስትዮ ዝሽፍን ውድድር ተዳልዩ ኣሎ። ጽቡቕ። ምስ ናይ ዝሓለፈ ዓመታት ኣብ ግምት ብምእታው፣ ዙር ዞባ ማእከል ከምቲ ዝበልካዮ ካብ ሰንበት ክሳብ ሰንበት እዩ ክቕጽል ኢልካ ኣለኻ። ስለዚ እንታይ ኣሎ ሓድሽ ዝተኣታተወ ኣገባባት ወይ ኣልያታት? ወሰኽ ገይሩ ኣሎ ድዩ ኣብ ኪሎ ሜተራት ወይ ካልእ ዝማዕበለ ነገር ዝተጠቀመሉ እንተሎ ሓበሬታ ክትበኒ። እወ፣ ልክዕ፣ ዙር ዞባ ማእከል ፈለማ ክጅምር ከሎ ኣብ ዞባ ማእከል ጥራሕ እዩ ዝካየድ ነይሩ። ካብ ዓመት ናብ ዓመት ለውጢ እናገበረ ግን ንኹለን ዞባታት ሃገርና፣ ዞባ ሰሜን ቀይሕ ባሕሪ፣ ዞባ ዓንሰባ፣ ዞባ ደቡብ እንዳጠቓለለ ኣብዘን ሰለስተ ዞባታት እዚአን እንዳተናኸፈ ካብቲ ግዜ ናብ ግዜ እንዳዓበየ ይኸይድ ጸኒሑ። ሎም ዓመት እውን ካብ ናይ ዓሚ ብናይ ልዕሊ 106 ኪሎ ሜትር ኣቢሉ ዝኸውን ወሰኽ ገይሩ ኣሎ። ኣብ ብዝሒ ተቐዳደምቲ እውን ኣስታት 102 ተቐዳደምቲ ደቂ ተባዕትዮ፣ ከምኡውን 36 ተቐዳደምቲ ደቂ ኣንስትዮ ነዚ ውድድር ክሳተፋ ድልዋት ኮይነን ኣለዋ። ስለዚ ኣብ ብዝሒ ተቐዳደምትን ኣብ ብዝሒ ኪሎ ሜተራትን ለውጢ ገይሩ ኣሎ። ብተወሳኺ ካብቲ ናይ ዝሓለፈ ዓመታት ዋላ ከምዚ ባጽዕ ኬድካ ፍልፍል ወሪድካ ዝግበር ዝነበረ ፍሉይ መወዳደሪ ኣይንኺዶ ደኣ እምበር፣ ካብኡ ብዝተፈለየ ዝሓሸ ኢልና ዝኣመንናሉ ነቲ ተቐዳደምቲ ንመወዳደሪ ኢልና ከም በዓል ማይ ደምነት ወሲካ፣ ብኩለን ብሎኮታት ናይ ዞባ ማእከል ወጺኻ ከም ዙር ዞባ ማእከል ዝተናኽፍ ፍልይ ዝበለ ካብ ናይ ዝሓለፈ መወዳደሪ ቦታ እውን ዝሓሸ ዝበልናዮ ካብቲ ዘሎ መወዳደሪ መሪጽና ንኸነካይድ ተዳሊና ኣለና። ሕራይ፣ እስከ እተን መድረኻት ዘለዋ ካበይ ናበይን እዮም ተቐዳደምቲ ክኸዱ? ናይ እንዳ ማርያም እኳ ናይ ሰንበት ትፍኖ ወይ ከዓ ትካየድ ጸወታ ኣቐዲምካ ሓቢርካኒ ኣለኻ። እተን ተሪፈን ዘለዋ ካብ ሶኒ ክሳብ ትመጽእ ሰንበት ዘለዋ ኣበይ ናበይን መድረኻት እዩ? ክንደይ ኪሎ ሜተራት ኣሎ? ሓበሬታ ክትህበኒ። ካልኣይ መድረኽ ሶኒ ካብ ኣስመራ ተበጊሱ ካብ ባሕቲ መስከረም ሕምብርቲ በጺሑ፣ 25 ኪሎ ሜትር መንገዲ መንደፈራ ተጠውዩ፣ ብኣስመራ እምባትካላ ወሪዱ ኣብ ቤት ገርግሽ ዝዛዘም ናይ 154 ኪሎ ሜትር ክህሉ እዩ። ኣብ ነፍሲ ወከፍ ንገብሮ ውድድር ደቂ ኣንስትዮ ጎኒ ጎኒ ደቂ ተባዕትዮ ሰሙን ሙሉእ ህሉዋት እየን። ናይ ደቂ ኣንስትዮ እውን ካብ ባሕቲ መስከረም ሕምብርቲ 25 ኪሎ ሜትር መንገዲ መንደፈራ ኣብ ብሎኮ ገዳይፍ ክዛዝማ እየን። ናይዚኤን እውን 82 ኪሎ ሜትር ክሽፍን እዩ። 154 ኪሎ ሜትር ደቂ ተባዕትዮ። ኣብ ውሽጢ እዚ ንገብሮ ናይ ነጥቢ ኢንተርሚዲየት ኣብ መንጎ ዘውህብ ቅጽበታዊ ውድድር ክህሉ እዩ። ናይ ዓቐበት እውን ነቶም ናይ ዓቐበት ክህሉ እዩ። ዙር ዞባ ማእከል ብግዜ፣ ብነጥቢ፣ ብዓቐብ፣ ብጀነራል፣ ብጋንታ። ብጋንታን ኩሉ እዚ ዝተማልአ ኮይኑ ነዚ ውድድር እዚ ከብል እዩ። ሰሉስ ኣስመራ፣ ወኪ፣ ዒላ በርዕድ፣ ኣስመራ ናይ 140 ኪሎ ሜትር ክሽፍን እዩ። ተቐዳደምቲ ደቂ ኣንስትዮ እውን ኣስመራ፣ ዓተከሌዛን ኣስመራ በጺሓ ናይ 84 ኪሎ ሜትር ከካይዳ እየን። ረቡዕ ኣስመራ፣ ወኪ፣ በለዛ፣ ማይደምነት ብመናሃርያ ንሕምብርቲ ርእሲ መንጉዳ በጺሖም ኣብ ብሎኮ ገዳይፍ ዝዛዝም ናይ 132 ኪሎ ሜትር ክህልወና እዩ። ኣብዚኣ ነቶም ናይ ኢንተርሚዲየት ናይ መንጎ ቅጽበታዊ ውድድርን ነቶም ኣብ መወዳእታ ዝዕወቱን ናይ ግዜ ናይ GC ማለት እዩ። እንተዘይኮይኑ ናይ ዓቐበት ፍላት ስለ ዝኾነ ንደቂ ኣንስትዮን ንደቂ ተባዕትዮን ናይ ዓቐበት ኣብታ መድረኽ እቲኣ እትው ኣይኮነን። ዓቐበት ስለ ዘይብሉ እቲ ቦታ ፍላት ስለ ዝኾነ ተቐዳደምቲ ደቂ ኣንስትዮ ካብ ኣስመራ ብበለዛ ማይ ድምነት ገይረን ሕምብርቲ ርእሲ መንጉዳ ጎዳይፍ እየን ክውድኣ። እዛ ወኪ ድኸድዋ ደቂ ተባዕትዮ ንዐአን ኣይተሰርዐትን። 2 ኪሎ ሜትር ናይ ደቂ ተባዕትዮ እዩ። ኣብ ሓምሻይ መድረኽ እታ ዝዓበየትን ፈታኒትን ነቲ መፈላለዪ ከተምጽእ ኢልና ንሓስበላ መድረኽ እያ። 178 ኪሎ ሜትር እያ። ኣስመራ ከባቢ ዓዲ ቀይሕ ዲጋ ሓዋጹ በጺሕኻ ምምላስ እያ። ተቐዳደምቲ ደቂ ኣንስትዮ እውን ኣስመራ ሰገነይቲ ኣስመራ፣ መዛዘሚ ኩርባምቤቶ እዩ። ከምቲ ልሙድ ቅድሚ ሕጂ ብዙሕ ግዜ ተጠቂምናሉ ኢና። ናይ ክልቲኡ መድረኽ ኩርባምቤቶ እዩ ክዛዘም። ኣብዚ እውን ናይ ዓቐበት ናይ መንጎ ኢንተርሚድየት ክህሉ እዩ። ልሙድ ከም እተን ቦታታት እውን ከምቲ ኩሉ ግዜ ናይ ልሙድ ንገብረለን፣ ኣብቲ መድረኽ እቲኣ ኣርባዕተ ናይ ዓቐበት ኣለዋና። ሰለስተ ኸኣ ናይ ነጥቢ ኢንተርሚድየት ዘውህባ ናይ መንጎ ክህልዋና እየን። ሻድሻይ መድረኽ ሰለስቲኦም ካታጎሪ እዮም ክሳተፉ። ጁኒየር ደቂ ተባዕትዮ ንኻልኣይ መድረኾም እዮም ኣብኣ ክሳተፉ፣ ድሕሪ ናይ እንዳ ማርያም። ደቂ ኣንስትዮ ዓበይቲ ማይ ደምነት ናይ ውልቂ ክሮኖሜተር፣ ሰለስቲኦም ከኣ 10 ኪሎ ሜተር እዮም ከካይዱ። መዛዘሚ ቀዳም ዕረፍቲ ክውዕል እዮም። ምኽንያቱ ቀዳም ማውንቴን ባይክ እውን ካልኣይ መድረኽ ጽባሕ ቀዳም ካልኣይ መድረኽ ከካይዱ እዮም። ሎም መዓልቲ ቀዳምሲ የካይዱ ኣለዉ ማለት እዩ። ካልኣይ መድረኽ ኣብታ ቀዳም እቲኣ ሳልሳይ መድረኽ መዛዘሚ ክገብሩ እዮም። ስለዚ ማውንቴን ባይክ እውን ኣካል ናይቲ ውድድር ብምዃኑ ዩዝ ተቐዳደምቲ ህጻናት ንብሎም 16 ዕድሚኦም እውን ምስ ማውንቴን ባይክ እዮም ዘካይዱ። እዚኦም እውን ዙር ዞባ ማእከል ጎኒ ጎኒ ኣብ ከባቢ መቓብር ሓርበኛታት ጸጸራት፣ ኤክስፖ፣ ዓዲ ሰጉዶ ብዝግበር ዘሎ ንጥፈታት ዙር ዞባ ማእከል ግቡኦም የሰላስሉ ኣለዉ ማለት እዩ። ኩሎም ተዓወትቲ ዙር ዞባ ማእከል ኣብ መዛዘሚ እንዳ ማርያም ኣብ ዝካየድ ናይ 120 ኪሎ ሜትር ዓበይቲ፣ ናይ 90 ኪሎ ሜትር ጁኒየር ደቂ ተባዕትዮ፣ ናይ 80 ኪሎ ሜትር ከኣ ደቂ ኣንስትዮ ናይ መዛዘሚ ውድድር ከካይዱ እዮም። ኩሎም ደቂ ተባዕትዮ ይኹኑ ኩለን ካታጎሪ እንኮላይ እዞም ንብሎም ዘለና ኣብ ዙር ዝቐነዩን ዕዉታት ሽዑ ተፈሊጦም ከኣ ብሓባር ሽልማቶም ኣብ ከባቢ እንዳ ማርያም ኣብ ዝዛዘም ዙር ዞባ ማእከል ክወሃብ እዮም ማለት እዩ። ጽቡቕ። ስለቲ ክትበና ዝጸናሕካ ሓበሬታ ነመስግን ሳንዲያጎ። ሓንቲ ሕቶ ኣላትኒ። እታ ሕቶ ድማ ዝበዝሕ ግዜ ኣብ እንዳ ማርያም ዝካየድ ውድድር ተቐዳደምቲ ከመይ ክትስምዖም እያ ኣይፈልጥን፣ ግን ኣፍቃሪ ስፖርት ካብቲ ዝደልዮ ግን ክኸውን ይኽእል ኢለ ይኣምን። እንታይ ኢኻ ንሱ ዳርጋ ዝበዝሕ ግዜ ዝስራዕ ኣብታ ናይ ሰንበት ሕጂ ጽባሕ ኢልኩማ ዘለኹም ኣብታ መዛዘሚት ዘላ ድሕሪ ሓደ ሰሙን ሰንበት ዘላን 120 እዩ። ንምንታይ 120? ማሲ ኣይውሕድ እንዶ? እቲ ተዓዛቢ ኸ ጽቡቕ ነገር ኣይርእን ዶ? ወላ ንገለገለ ተቐዳደምቲ ዝሓቶም ገሊኦም ቅጽበታዊ ውድድር ዝደልዩ ኣለዉ፣ ገሊኦም ከኣ ነዊሕ ተኾይኑሲ ገሊኡ ሰብ እናደኸመ ክመጽእ ስለ ዝኽእል ክዕወትሉ ዝደልዩ ኸኣ ኣይሰኣኑን እሞ 120 ኪሎ ሜተር ሓደ እንዳ ማርያም ከኣ ቀጻሊ እንታይ እዩ እቲ ብድሆ ዝኾነኩም? ጽቡቕ ሕቶ እዩ ሚኪኤለ። እንዳ ማርያም ቀጻሊ 120 ክንብል ከለና ኣድላይ እንዳ ማርያም ጸወታ ኩሉ ሰብ ንምዕዛቡ ዋላ ንኽተወዳድሮ ዋላ ንብቕዓት ተቐዳደምቲ ዓቐበት ምዃኑ ጽቡቕ እዩ። ኩሉ ግዜ ግን ኣብ ዓቐበት ጥራሕ ክትሰርዖ ከለኻ ነቶም ናይ ዓቐበት ጥራሕ እዩ ኣድማዒ ኮይኑ ዝቐርብ። ቅድሚ ሕጂ ንጥቀመሉ ዝነበረ መወዳደሪ ቦታ ሲነማ ሮማ፣ ጃልያ፣ ሞኖፖሊዮ፣ ከባቢ ኢንሹራንስ፣ ኩሉ እዚ ብዚ ሰዓት እዚ ክንጥቀመሉ ይከኣልና ብዝተፈላለየ ምኽንያት። በዚ ኣጋጣሚ ዝምልከቶ ኣካል ስፖርት ሃገርና ኣብ ዝለዓለ ንኽበጽሕ ርዱእ እዩ። እቲ ቦታታት ክትዕጽዎ ከለኻ ስራሕ ብዙሕ ዕንቅፋታት ከጋጥም ይኽእል እዩ። ምኽንያቱ ኣብ ውሽጢ ከተማ ብምዃኑ። ግን ብሽግለታ ሃገርና ኣብ ዝለዓለ ክበጽሕ ተኾይኑ ተቐዳደምትና ከኣ ክሳብ ንዕኦም ዝኾኑ መወዳደሪ ቦታ ንረኽበሎም፣ ገለ ክፋል ዋላ ሞኖፖሊ ጥራሕ እንድሕር ደኣ ተፈቒዳ ወይ ካብኣ ድሓሸ ካልእ ማለት ምስቲ ስራሓት ርዱእ እዩ። ነቲ ስራሓት ተዓጻጽዎ ክንደይ ትካላት ተዓጹ፣ ካልእ ናይ መንግስቲ ኹን ናይ ውልቂ ኹን ትካላት ተዓጹ ኢኻ። ሰንበት ብምዃኑ ግን ኔርካ ኔርካስ ገለ ክትገድፈሎም፣ ፍቓድ ክትበሉ ትኽእለሉ ሕድገታት ትገብር እንተ ደኣ ተኻኢሉ፣ ሕጂ እውን ደጊምና ኣብቲ ናይ ቀደም ክንምለስ ዳግማይ ዝምልከቶ ኣካል ክሓስበሉ ይብል። እንዳ ማርያም 120 ኪሎ ሜተር ግን ቀሊል ኣይኮነን። 120 ግዜ ፍሬኖ ሕዙ ብክልቲኡ መጥወይ። ቁልቁለት 90 ድግሪ ፍሬኖ ጠጠው ኢሎም እዮም ደበግስዋ። ብክልቲኡ ወገን ቁልቁለት ብተረስተለ 90 ድግሪ ጠጠው ኢሎም እዮም ድብገሱ። ብካርሸሊ ካልኣይ መደበር እውን 90 ድግሪ ጠጠው ኢሎም ድብገሱ። ካብ ዜሮ እዩ ድብገስ ዘሎ። እቲ ተቐዳዳማይ ንቁልቁለት 60 70 ክወርድ ጸኒሑ ፍሬኖ ሒዙ ዜሮ እዩ ድብገስ። 120 ግዜ ፍሬኖ ክሕዝ ከሎ ብክልቲኡ ወገን ከባቢ ዕጽፊ እዩ፣ 200ን ገለን ኪሎ ሜትር ይኸይድ ኣሎ። ግን እቲ ትደልዮ ስፒድ፣ ትደልዮ ርሕቀት፣ ትደልዮ ከዓ ኣይትሃርምን ኢኻ። ስለዚ ኩሉ ግዜ ተቐዳዳማይ ኣብ ጎልጎል ናይ ጎልጎል ክፍተን ኣለዎ፣ ኣብ ዓቐብ ናይ ዓቐብ ክፍተን ኣለዎ። ነይሩ እዩ፣ ማይ ደምነት እውን እኳ ነርና ክንሰርዐሉ ንኽእል ኢና። ግን ብዙሕ ግዜ ኣብቲ በረኻ እውን እቲ ተዓዛባይ ኣብኡ ከምቲ ዝድለ ጸሓይ፣ ንፋስ፣ ደጋፊ ልክዕ እያ። ናይ ስፖርት ሃገርና ብደገፍቲ ኣብ ዝለዓለ ድበጽሕ። ማእለያ ዘይብሉ ፍቕሪ ብሽግለታ ዘለዎ ደጋፊ ጭዋ ህዝቢ ኣለና። ኣብቲ በረኻ መጺኡ እውን ኣብ ግዜ ኮሮና ክንደይ ደገፍን ምትብባዕን ገይሩ እዩ። ኣብዚ ግዜ እዚ ግን ኣብኡ ቀጻሊ ክትሰርዕ ኣይትኽእልን ኢኻ። ግድን ኣብኡ ትካላት ክህሉ ኣለዎ፣ ናይ ማይ በሎ፣ ናይ እንዳ ሻሂ በሎ፣ ካልእ በሎ፣ በረኻ እዩ። ስለዚ እዛ ደምጻኻያ ሕቶ ሕጂ እውን ዝምልከቶ ኣካል ንዕብየት ብሽግለታ ሃገርና ካብዘን ክንጠቕሰን ጸናሕና ኔርካ ኔርካስ ፍቓድ ክወሃበና። ኔርና ኢና ቅድሚ ሕጂ ብዙሕ ግዜ ሲነማ ሮማ ተጻዊቶም እንዲዮም ብዙሕ ዓመታት፣ ሞኖፖሊ ተጻዊቶም እዮም፣ ኢንሹራንስ፣ ጃልያ። ግን ገለ ሕድገታት ጌርካስ ዝፍቀደሉ። ኩሎም ተቐዳደምትን ኣካየድቲ ጋንታታት ኣሰልጠንቲ እውን እኮ እዚ ትብሎ ዘለኻ ሕቶ ቀጻሊ እዮም ዝብሉ። ንተቐዳደምቲ ሓደ ናይ ግዜ ኢና ነወዳድር ዘለና። ናይ ግዜ ውድድር እንተወሓደ ልዕሊ 3 4 ኪሎ ሜትር ክኸውን ከማን ኣለዎ። እንተወሓደ ኣብዚ በዚ ናህና ማለት በዚ ናህና ጽርግያ ዘሎ። እንተዘይኮይኑ ካብ 10 ኪሎ ሜትር ንላዕሊ እዩ እቲ ናይ ግዜ ውድድር ሓደ ሰርኪት ክኸውን ዘለዎ። ከም ቻምፒዮን ኤርትራ ንገብሮ። ግን ሰንበት ሰንበት ከተማ ሙሉእ ክንዓጹ ይንኽእል ኢና። ብዝተወሰነ ቦታ ግን ርሕቀቱ 3 4 ኪሎ ሜትር ክሽፈነልካ ኣለዎ፣ ናይ ግዜ ውድድር ስለ ዝኾነ። ኣብ እንዳ ማርያም ግን ናይ ግዜ ውድድር ከተወዳድር እውን የጸግመካ እዩ። ምክንያቱ ቀልጢፉ እዩ እቲ ዙርያ ዝድረቦ። ዙርይኡ ብሽግለታ ኣባላሽዩስ ገና ከይቀይሮ ከሎስ እታ ግሩፕ ትመጾ፣ ኣብ ሓጺር ላፕ ስለ ዝኾነ። ስለዚ ንዓና እውን ነቶም ወደብቲ ኣካል ንዕብየት ክንሰርሕ ስለ ዘለና፣ በቲ ዘለና ክንከይድ ስለ ዘለና፣ ምስቲ ኩሉ ዘለናዮ ርኡይ መደባት ናይዚ ዘለናዮ ጸገማት ተደይኮይኑ፣ ንዓና እውን ዋላ ንውዳቤናን ኣሰራርሓናን ጽቡቕ ኣይኮነን። ዝደለናዮ ተስፋ ንገብር ካብኡ ደኣ ዝበለጸ መወዳደሪ ረኺብና ዓቢ ስራሕ ክንሰርሕ። ኦራይት። ጋንታታት ነዚ ውድድራት፣ ነዚ ሕጂ ቅድሜና ዘሎ ውድድር ዙር ዞባ ማእከል ምድላዋተን ከመይ ይመስል? ርክባትኩም ኣቢልኩም ዲኹም? ብፍላይ ንዓ መብርሂ ክትበኒ ኢኻ፣ ተወሳኺ እውን ክትደግመኒ ዝደልያኻ ኣሕጺርካ፣ እታ 10 ኪሎ ሜተር ኮይና ዘላ ናይ ክሮኖሜተር ኣቐዲሙ ዝካየድ ነበረ፣ ክሳብ 36 ዝኸይድ ነበረ እዩ። ንምንታይ ናብቲ ውሳነ እቲ መጺኡ? ኣሕጺርካ ክትበኒ። ኣረ ሚካኤለ፣ ጽቡቕ ሕቶ። ጋንታታት ልክዕ ሓንቲ ካብ ሓንቲ ብባጀተን ክፈላለያ ይኽእላ እየን። ኣብዚ እዋን እዚ ግን ከምቲ ትደልዮ ስፔር መቀያየሪ ኣይክትረክብን ኢኻ። በቲ ዘለወን ዓቕሚ ግን ነዚ ዙር እዚ ይበቅዕ እዩ ዝበልኦ ተዳልየን ኣለዋ። ግን ካብ ናብ ግን ክብለጠቕ ኣለወን ከከም ዓቕመን ተን ጋንታታት ማለት እዩ። እቲ 10 ኪሎ ሜትር ናይ ታይም ትሪያል ምግባርና ኸኣ ምስ ኩሉ ሓፈሻዊ ኣብ ግምት ተራእዩ። ምኽንያቱ ትሕዝቶ ናይ ተቐዳደምትናን ጋንታታትናን ንኹሉ ብዝማእከለ መጠን 20 ኪሎ ሜትር ናይ ክሮኖሜተር ተቐዳዳማይ እንድሕር ደኣ ናይ ታይም ትሪያል ብሽግለታ መወዳደሪት ኣላ እተኾይና፣ ነቲ ሰሙን ሙሉእ ግዜ ክእክቦ ዝቐነየ ተቐዳዳማይ እንድሕር በታ ናቱ መወዳደሪት ናይ ጽርግያ ገይሩ ክሮኖሜተር ይገብር ኣሎ፣ ኣብ ውሽጢ 20 ኪሎ ሜተር ዘንጽፈሉ ግዜ በቲ ሰሙን ሙሉእ ዘበሎ ክበጽሖ ይኽእል እዩ። 10 ኪሎ ሜተር ተኾይና ግን መቸም ብመጠኑ ዝሓሸ ኣብ ሓጺር ኪሎ ሜተር ሲ ብዙሕ ጋብ ኣይክሽፍነሉን እዩ እሞ፣ ነቲ ብዘይሃሲ ነቲ መወዳደሪ ናይ ግዜ ብሽግለታ ዘላቶ ንዘይሃሲ፣ ነቲ ናይ ጽርግያ መወዳደሪ ዘላቶ ተቐዳዳማይ ከኣ ንዘይሃሲ ኣማእኪልካ ቁሩብ ኣቀራሪብካ ዝተሰርዐ እዩ። ኮይኑ ግን ዋላ እዚ ውድድር፣ እዚ 10 ኪሎ ሜትር ግን ኣይሓጸረን። ኣብ ዝኾነ ነገር፣ ኣብ ዝዓበየ ውድድራት 2.1 በሎ ዋላ 2 በሎ ኣብ ዝግበር ዙራት እውን ከም ፕሮሎግ 4 ኪሎ ሜትር ይካየድ እውን ኣብ መንጎ ውድድር እውን ካብ 9፣ 10 ኪሎ ሜትር ክሳብ 15 ኪሎ ሜትር ካብኡ ደይበዝሕ እዩ ዝግበር። ምክንያቱ፣ ነቶም ናይ ግዜ ናይ ጅሲ፣ ሰሙን ሙሉእ ዝሃከብዎ ግዜኦም ኣብዚኣ ከረክብዋ ክእሉ እዮም። ንኩሉ ኣማእኺልካ ዝተሰርሐ ስራሕ እዩ። ጽቡቕ። ራይ፣ ኣብ መወዳእታ፣ ዝተመደብና ግዜ ኣክል ስለ ዘሎ፣ ሓንቲ ሕቶ ሂበ ወይ ከዓ ንስኻ ትላቦ ነገር ዕድል ክህበካ እየ። ዙር ዞባ ማእከል 2023፣ ከም ዘቐዲምካ ክትሕብረን ጽናሕካ በዚ፣ ክግለጽ ጸንሐ ነጥብታት ተበጊሱ ኣሎ። ሃገራዊ፣ ይቕሬታ ዞባዊ ፌደሬሽን፣ ቅድም ብሽክለታ፣ እንታይ እዩ መልእኽቱ ናብ ደገፍቲ? እወ፣ ናይ ብሓቂ፣ እዚ ውድድር ዓቢ ውድድር እዩ። ብሽክለታ ሃገርና ፍቱው እዩ። ደገፍቲ ብዙሕ ኣሎ። ነናይ ጋንታታቶም ብውልቂ ዝድግፉ፣ ብጋንታ ዝድግፉ። ንደገፍቲ ቀዳመይቲ ንሕና ንለዋ ነመሓላልፋ ኣብ ቅጽበታዊ ውድድር ኣብ ዝገብሩሉ ተቐዳደምቲ ቀዳማይ ንዝኣቱ ሆ ኢልካ ኣብ ጽርግያ ምእታው 120፣ 170፣ 150 ገለን ኪሎ ሜትራት ዝሽፍን ንብል ኣለና። እቲ ቀዳማይ ዝኣቱ ናይ መድረኽ ኣይኮነን ዕውት። ብግዜ እዩ እዚ ውድድር እዚ። ግዜ ከዓ ካብ ቀዳማይ ክሳብቲ ናይ መወዳእታ በታ ላይን ዝሓልፍ ፎቶ ፊኒሽ ትሕዘሉ እዩ ዝምዝገበሉ። ስለዚ እዚ ተቐዳዳማይ እዚ እንድሕር ደኣ ግዜኡ 120፣ 150 ኪሎ ሜትር ጎዩ፣ ግዜኡ እንድሕር ደይ ዓቂብካሉ፣ ግዜኡ እንተ ደይ ሒዝካሉ፣ እንድሕር ደኣ፣ ኣብ ማእኸል መወዳደሪ ኣቲኻ ንሕንጻጽ ንፎቶ ፊኒሽ ትሽፍን ኮንካ፣ ነቲ ተቐዳዳማይ ብረሃጹ ተውድቖ ኮንካ፣ ትድግፎ ደይኮንካ ዘለኻ፣ ተሃሲኻ ዘለኻ። ምኽንያቱ እታ ፎቶ ፊኒሽ ግዜ ይትቦን እያ፣ 150 ኪሎ ሜትር ዝጎየዮ ኸኣ ኣበይ ግዜ ክምዝገቦ? ተዓዘብትና፣ ደገፍትና ክሳብ ናይ ቮላታ ቀዳማይ ደይኮነ እዚ ብግዜ ውድድር ንብሎ ልክዕ ቀደም ብነጥቢ ስለ ዝኾነ ቀዳማይ ዝኣተወ ኣትዩ ኢልካ ክትሕንግሮ፣ ክትሕጎስ ብነጥቢ፣ እዚ ከምኡ ኣይኮነን። ቀዳማይ ኣትዩ ዋላ፣ ጋብ ከይገበረ ዋላ 60፣ 70፣ 90፣ 100 እቶ ብድሕሪት ዘሎ ግዜ ዘለዎ እሱ እዩ ቀዳማይ። እቲ ግዜ ዘለዎ እዩ ቀዳማይ። እቲ ቀዳማይ ሕንጻጽ ዝረገጸ ኣይኮነን። ኣብዚ ኣፍልጦና ከነዕቢ ኣለና። ክሳብ ናይ መወዳእታ ተቐዳዳማይ ብሕንጻጽ ዝሓልፍ ኣብታ ዘለናዮ ኮይንና ከምቲ ጭዋ ባህልና ስፖርታዊ ድጋፍ ጌርና ብሞራል ጥራሕ ንቅበሎም ኣለና ክኣትዉ ከለዉ። ካልኣይ ሓለዋ ጸሓይ ንፋስ ከይበሉ ለይቲ ብሓለዋ ጸንሑ ቀትሪ ድኻም ኣለዎም። ልዕሊ ዓቕሞም ይሰርሑ ኣለዉ። ነዞም ሓለዋ ኣብ ቅድሜና ዘለዉ ንዓና ዓቕሞም እዮም ክገብሩ ደኣ እምበር ክንሕግዞም ጥራይ ዘለና። ነዞም ሓለዋ እዚኦም ጥሒስና፣ ተጸጋዕ ክብሉ ናብዚ ክብሉ ጸሓይ ንፋስ ለይቲ ሓዲሮም ቀትሪ። ስለዚ፣ ሓለዋና ከዓ ባዕልና ነዞም ሓለዋ ንሓግዞም ብሎ ንደጋፊ፣ ኣብ ደጋፊ እየ ዘለኹ ክሳብ ሕጂ ደገፍትና፣ ይተሓባበርዎም። ቀጺለ ኣብ እዚ ኩሉ ውድድር ሰሙን ንብሎ ዘለና ሞተር ብሽክለታ ትራፊክ ኣለውና። ዓቐብ ቁልቁለት ጥውይዋይ ከይበሉ ንዝኸደ ናይ ጉዕዞ ገያሻይ ህዝብና መካይን ከጸግዑ፣ ንተቐዳደምቲ ድሕነት ብሰላም ወፊሮም ክኣትዉ ድሕነት ዝሕልዉ እዚኦም ዓቢ ክብሪ ኣለዎም። ናይ ብሓቂ ሞተር ብሽክለታ ልዕሊ ክንደይ፣ ካብ ክንደይ ጸድፊ እዮም ዝድሕኑ? ካብ ክንደይ፣ ንምንታይ ንድሕነት ነቶም ተቐዳደምቲ ክብሉ መኪና ከኣልዩ? ስለዚ ኣብዚ ተጠቒሱ ዘሎ መስመር ነፍሲ ወከፍ ኣብ ኩለን ዞባታት ኣብ እንኸዶ ኣብቲ መስመር ዘለዉ ነቑጣታት ዞባታት፣ ዞባ ደቡብ ክንረግጽ ኢና፣ ዞባ ዓንሰባ ክንረግጽ ኢና፣ ዞባ ማእከል ኩሉ ኣብኡ ዘለዉ ሓለዋ እውን፣ ገያሾ ሓደ ኣብቲ መዓልቲ እቲ መካይን ሒዙ ዝገይሽ ሰብ ተጸጊዑ ብሞራል ንተጻወትና ተጸጊዑ ሞራል ገይሩ ከሕልፎም ኣብኡ ዘለዉ ሓለዋ እውን፣ ኩሉ ግዜ ከምቲ ልሙድ ዓመታዊ ዝገብሩልና፣ ሰናይ፣ ብሰላም ወፊሮም ክኣቱ ተቐዳደምትና እቲ ሓለውኦም ከበርኹልና። ንሕና ንደሊ ወደብቲ ኣካል ናይዚ ፌደሬሽን ተጻወትና ቀዳምነት ንድሕነን ብዘይ ዝኾነ መውደቕቲ ሓደጋ ብዜሮ ሓደጋ ኢና ክንውድእ እንደሊ። ምውዳቕ ኣብ መንጎ ውድድር፣ ናይቲ ውድድር፣ ፓርቲ ናይቲ ውድድር እዩ። ናቱ ክፋል እዩ፣ የጋጥም እዩ። ብተጻዋታይ ክወድቕ ተቐዳዳማይ ግን ጽቡቕ ኣይኮነን። ስለዚ እዚኣ እታ ብደጋፊ ክላበዋ ዝኽእል ክወድቕ። እየ። ብደጋፊ ክወድቕ እዚኣ ካብቲ ዘይንቕበሎ ኢና። ክንድዚ ኪሎ ሜትር መጺኡ ብደገፍቲ ማእኸል ክወድቕ ከሎ ጽቡቕ ኣይኮነን። ኣብ ውሽጢ ውድድር ክወድቕ ግን ባህሪ ናይቲ ውድድር እዩ፣ ቅቡል እዩ። እዚ ንብሎ ነገር ካብዚ፣ ብዓቢኡ ግን ኩሉ ህዝብና ብሓፈሻ ኣብ ኩሉ፣ ዞባታት ወፊርና ኣብ ንኣትወሉ ንተቐዳደምትና ብሞራል ከፋንወልና ዓቢ ደገፍ ክህበልና ንላቦ ማለት እዩ። ሕራይ። ኣዚና ኢና ነመስግን። ንፈደረሽን ቅድድም ብሽክለታ ዞባ ማእከል ድማ ነቲ ወዲብዎ ዘሎ ዙር ዞባ ማእከል 2023 ምቕናዕ ምስላጥ ክኾነልኩም ንምነ። ስለቲ ዝሃብካና መብርሂ እውን ኣዚና ኢና ነመስግን። የቐንየለይ፣ ክብረት ሃበለይ። የቐንየለይ። ክቡራት ተዓዘብቲ፣ ንሎሚ ዝተዳለወ ዘተ ስፖርት ኣብዚ ይፍጸም። ጋሻይ ድማ ኣቶ ተኽሊት ይስሃቅ ሳንዲያጎ ኣብ ስድራ ቤት ብሽክለታ ኤርትራ ካብቶም ዓቢ ኣበርክቶ ዝገብሩ ዘለዉ ዜጋ ሓደ እዩ። ክህበኒ ዝጸንሐ ድማ ንዙር ዞባ ማእከል 2023 ዝምልከት መብርሂ ነይሩ። ስለ ምክትታልኩም ኣዚና ነመስግን። ምስ ተረፉ መደባት ለሰ ስፖርት ንሓድገኩም። ብወገነይ ግን ሰላም። ንኣስታት ክልተ ኣዋርሕ መመላእታ ብዝተፈላለየ ዓውድታት ስፖርት ክካየድ ዝቐነየ ስፖርታዊ ቅነ እዚ ክፍለ ሰራዊት 84 ዝሓለፈ ሰሉስ ኣብ ሜዳ ቤተ ገርግሽ ብዝተኻየደ ናይ ፍጻመ ግጥም ምዝዛሙ ኣብ ናይ ዝሓለፈ ረቡዕ ዕለታዊ ዜና ስፖርት ቀሪቡ ነይሩ እዩ። ንሎሚ ከም ኣካል ናይ ዝሓለፈ ዝገበርናዮ ዕላል ክቐርብ እዩ። ሰላም ተኸታተልትና፣ ከምዚ ትዕዘብዎ ዘለኹም፣ ንኣስታት ክልተ ኣዋርሕ መመላእታ ክካየድ ዝቐነየ ስፖርታዊ ንጥፈታት ወይ ድማ ቅነ ስፖርት እዚ ክፍለ ሰራዊት 84 ኣብ ምዝዛም ገጹ እዩ በጺሑ ዘሎ። እዚ ውድድራት እዚ ብውዕውዕ መንፈስ እዩ ተሰላሲሉ። ምስቶም ኣካላትን ወደብትን ናይቲ ውድድራት እንታይ ከም ዝመሰለ ዝገበርናዮ ዕላል ክህልወና እዩ። ኣብ ሰዓት እዚ እምበኣር፣ ኣቐዲምና ምስ ጎብለል ዝኾነት ጋንታ ስኒት ጠርናፊኣ ተራኺብና ኣለና። ብኣካል እንቋዕ ሓጎሰኩም ክብለካ ይፈቱ። እቲ ውድድራት እቲ ከመይ ነይሩ? ጋንታ ስኒት ሒዛቶ ዝኣተወት ብቕዓትን ቁመናን ከ ከመይ ግምገም ነይሩ? ብሓፈሻ ኣብ ኩሉ ዓይነት ዓውዲ ስፖርት፣ ኣብ ኩዕሶ መርበብ፣ ኣብ ኣትሌቲክስ፣ ከምኡ ድማ ኣብ ኩዕሶ እግሪ። እዚ ናይ ሎሚ፣ ነዚ ናይ ጎብለል ክንረኽቦ ዝኸኣልና ኸኣ፣ ሳላ እቶም ተጻወቲ ጻዕርን ደኺምና ከይበሉ፣ ሳላ ርሂጾም ዝበሉ፣ እዚ ዓወት እዚ ክርከብ ክኢሉ ማለት እዩ። ስለዚ እቲ ጸወታ ሓያልን ኣድካምን ነይሩ። እቶም ተጻወቲ ኸኣ ነቲ ዝነበረ ናይ ዛሕሊ ንበሎ፣ ናይ ጸሓይ ንበሎ፣ ኩሉ ተጻዊሮም ከኣ ነዚ ጎብለል እዚ ክነብል ዝወዓና ናቶም ጽንዓትን ናቶም ክእለትን ብቕዓትን ምዃኑ ክገልጽ ደሊ ማለት እዩ። እዚ ሕጂ ክካየድ ዝቐነየ ንጥፈታት ናይ ስፖርት ካብ ታሕቲ ዝጀመረ ንጥፈታት እዩ። ሕጂ እዚ ንመጀመርታ ግዜ ዝተጀመረ ኣይኮነን። ንኹሉ ዘሳተፈ ንጥፈታት እዩ ከም መደብ ተታሒዙ ክስርሓሉ ጸኒሑ። ብኡ መሰረት ከኣ ካብ ሓይልታት ጀሚርካ ናብ በጠሎንታት፣ ናብ ብርጌድ፣ ከምኡ እንዳበለ እዩ ብክፍለ ሰራዊት ደረጃ ክካየድ ጸኒሑ። ስለዚ እዚ ከም ስሩዕ መደባትና እዩ። ምናልባት ምስ ገለገለ መደባት ኣብ ዝሓለፈ እዋን ተቋሪጹ ጸኒሑ ክኸውን ይኽእል እዩ። ግን ኩሉ ግዜ ከም መደብ ሒዝና፣ ከም ሓደ ኣገዳሲ ንጥፈታት ሒዝና ክንሰርሓሉ ዝጸናሕና፣ ቅድሚ ሕጂ ንሰርሓሉ ዝነበርና ንጥፈታት ይመስል ማለት እዩ። ከምቲ ዝረኣኹሞ ከኣ እዚ ዝሓለፈ ግዜ ብልዑል ዲስፕሊን፣ ብውዕዉዕ መንፈስ፣ ስምዒታት ብዘለዎ ኣገባብ እቲ ስፖርታዊ ንጥፈታት ክካየድ ቀንዩ ነይሩ ማለት እዩ። ኮሚተ ባህልን ስፖርትን ቅድሚ ሕጂ እቲ ዓመታዊ መደብና ኣብ ፖለቲካዊ፣ ወተሃደራዊ መጻሕፍቲ ኣውጺእና ኢና ከም መደብ ንነጥፍ ነይርና። ናይ ለብዘበን ብፍሉይ ካብቶም ፖለቲካውን ወተሃደራውን መጻሕፍቲ ውጽእ ኢልና ብኣዛዚ ክፍለ ሰራዊት ኣብ ስፖርት ጸቒጥና ክንሰርሕ ከም ዘለና ከም መምርሒ ምስ ሃበና፣ ነቲ መደብ ብሓይሊ ዕማም ምስ ኮሚተታት ናይ በራጊድ ኮይንና ኣውጺእናዮ ማለት እዩ። ነውጽኦ ከለና 12 በጠሎንታት ኣብ ውሽጢ ብርጌደን ሰለስተ በጠሎን ኣለዋ ሓንቲ ብርጌድ፣ ሰለስቲኤን ሕጂ መን ዋንጫ ወሰደ ናይ 12 በጠሎንታት ግጥም ተኻይዱ ማለት እዩ። እዚ ኣብ ወርሒ 6ን መፋርቕ ናይ ወርሒ 7ን ክውዳእ ከሎ፣ እቲ ብደረጃ ክፍለ ሰራዊት ሒዝናዮ ዝጸናሕና ብሓሙሽተ ጋንታታት ዝቖመ ማለት፣ ናይ ኣርባዕተ በራጊድ ጋንታታት ከም ሓምሸይቲ ከኣ ናይ ክፍልታት ክፍለ ሰራዊት እዚኤን ብሓሙሽተ ጋንታ ናይ ደቂ ተባዕትዮ መዲብና ካብ ዕለት 1 ወርሒ 8 ነቲ መደብ ጀሚርናዮ ማለት እዩ። ሕጂ እዚ ምሉእ ጸወታ ኣንዳታን ራማ ኣንዳታን እዩ ነይሩ። ዓወታ ከም ዝርእየካ ዘለና፣ ኣብ ክሳድካ ክልተ መዳልያ ኣንጠልጢልካ፣ ከምኡ ድማ፣ ናይታ ጋንታኹም ዝወሰደታ ሽልማት ናይ ቀዳማይ ደረጃ ዋንጫ ሒዝካ ኢኻ ንርእየካ ዘለና እሞ፣ ብኸመይ መጠን ኢኹም ረኺብኩሞ? እቲ ዝነበረ ውድድራት ኣብ ኩዕሶ መርበብ ከመይ ነይሩ? እቲ ዝነበረ ውድድራት እኳ ተመዛዛኒ እንድዩ። ደሓን እዩ። ከየድፈርናዮ ከዓ ጋንታና ቀዳመይቲ ኮይና ወፂና ማለት እዩ። ብዘይተሰዓርነት። ሕራይ፣ ኮሚሽነር ኮንካ ኢኻ ነዚ ውድድራት እዚ ክትኣልዮ ቀኒኻ፣ ሳምሶም ኣብርሃ ካብ መኮንን ጎስጓስን ሓበሬታን ሚኒስትሪ ምክልኻል ማለት እዩ። እስከ እዚ ውድድራት እዚ ከመይ ረኺብኩሞ? ንኣስታት ክልተ ኣዋርሕ እዩ ተሰላሲሉ እሞ፣ ከመይ ነይሩ? ምስ ናይ እሞ ኸዓ እዛ ክፍለ ሰራዊት 84 ማለት እዩ፣ ንፈለማ እዋን እዩ ነዚ ውድድራት እዚ ዘሰላስሎ ዘሎ። ከመይ ነይሩ በዳህነቱ? ኣነ እዚ ክፍለ ሰራዊት 84 ምስቲ ናይ ካልእ ግንባራት፣ ኣነ ቅድሚ ሕጂ ኣብ በዓል ዓሰብ ከይደ ነይረ። ካብኡ ፈሊየ ኣይርእዮን እየ። ብጣዕሚ እዩ ዘሐጉሰካ ጸወትኦም። ኣብቲ ወኒ ናይቲ ጋንታ ብጣዕሚ ኢኻ ትሕጎስ። ካብ ኩሉ ግን ዲሲፕሊን የሐጉስካ። ክጻወቱ ክስዕሩ ጥራሕ ተሳዒሮም ሲሎም ይኸዱ ገለመለ ኩሉ ነገራቶም ክሕጉሱኻ መዓት እዮም። ኣብ ዲሲፕሊን ብጣዕሚ እዮም ዝነኣዱ። ዋላ እቶም ናቶም ኮሚተ እውን ብዙሕ ነገር ጽቡቕ ነገር፣ ሕግታት እትዮም ክስታይ ይገብርዎም እዮም። ኣነ ግን ኣብ ክፍለ ሰራዊት 84 ዝተዓዘብክዎ በቃ ሞራል ኣብ ዝኾነ ነገር ሞራል ዘለዎ ካብ ተዓዘብቲ ጀሚርካ ብጣዕሚ ስነ ስርዓት ዘለዎም ሰራዊት እዮም። ኣነ ብጣዕሚ እየ ከመስግኖም እፈቱ። ብኸመይ መገዲ ኢኻ ነዚ ሽልማት እዚ ረኺብካዮ? ገለ ንተዓዘብትና መብርሂ ክትበና። ሕራይ ኩዕሾ ኣብ ንውሕ ዝበለልና እዋን እናተጻወትና ዋላ ከምዚ ክሳብ ከምዚ ጸወታ ኣይሓሰብናዮን ነይርና። ብዝኾነ ግን ከም ንዕወት ጥርጥር ዝበሃል ኣይነበረናን። ተዓዊትና ከኣኒ ስራሕ ናይ ኩላትና እዩ ማለት እዩ። ስራሕ ናይ ኩላትና ክብል ከለኹ ካብቶም ኣዘዝቲ ጀሚርካ ሓለፍቲ ኩሉ ነገር ወጻኢታትን ገለመለን ኩሉ ክስታይ ገይሮም ኣብዚ ደረጃ እዚ ብጺሖምና እዮም። ከም ተጻወትቲ ከይሓመቕናን ልዕሊ ኩሉ ግን ቲፎዞ ከየድነቕኩ ኣነ ክሓልፍ ኣይክእልን እየ። ሓይሊ ናይ ቲፎዞና እውን ዳርጋ 70 80 ሚእታዊት ናቶም ሓይሊ እዩ ዓዊትና ኣብዚ ደረጃ በጺሕና ማለት እዩ። ኣብቲ ዝተኻየደ ውድድራት ድማ ዕዉታት ዝኾኑ ናይ ክፍለ ሰራዊት 84 እዞም ዝስዕቡ እዮም። ኣብ ዓውዲ ስፖርት ዝላ መሬት እንክርዐ፣ ቀዳማይ ዑስማን እድሪስ ካብ 84-3፣ ካልኣይ ዳንኤል ኪዳነ ካብ 84-1፣ ሳልሳይ ዮሴፍ ኢሳያስ ካብ 84-4፣ ራብዓይ ሲራክ ኪዳነ ካብ 84-3፣ ሓምሻይ ሓምድ መሓመድ ዓሊ ካብ 84-1፣ ሻድሻይ ድማ ክብሮም ስምረ ካብ 84-1። ኣብ ልዕለት ዝላ ድማ ቀዳማይ ዳንኤል ኪዳነ ካብ 84-1፣ ካልኣይ ሰዓረ ኣብርሃ ካብ 84-3፣ ሳልሳይ ሓምድ መሓመድ ዓሊ ካብ 84-1፣ ራብዓይ ሙሳ ኣሕመድ ካብ 84-3፣ ሓምሻይ ሳልሕ ዑስማን ካብ 84-2፣ ሻድሻይ ድማ ፊልሞ ተስፋይ ካብ ክፍልታት ክፍሊ ሰራዊት 84። ብዝለዓለ ደረጃ ዝሰርሓሉ እዩ፣ ብባጀት፣ ብከምዚ ክትርእይዎ ዝጸናሕኩም ብደያኑ። እቶም ደያኑ ከኣኒ ዝከኣሎም ጽዒሮም እዮም። ምስኦም ዝጸናሕና ዝርክብን ዝምድናን እውን ከምዚ ክትርእይዎ ዝጸናሕኩም ናይ ብሓቂ ጽቡቕ እዩ ነይሩ። እቲ ኩሉ ኩነታት እንተርኢኻዮ ብግምጋም ብሓፈሽኡ ጽቡቕ እዩ ነይሩ። ዋላ ናይቶም ደያኑ ኩነታት፣ ምሳና ዝጸንሖም ዝምድና፣ ምስ ተጻወትቲ ዘለዎም ዝምድና፣ ምስ ኩሉ ብሓፈሽኡ እንድሕር ርኢኻዮ ኣብ ከንጸባርቕዎ ዝጸንሑ ኣገባብ ኣሰራርሓ ኩሉ ነገሩ ኣብ ግምት ኣእቲኻ ጽቡቕ ሃዋህው ከም ዝነበረ ኢና ንሕና ክንገልጾ ንኽእል። ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስ፣ ጨመተ ተኹሲ፣ ነዚኦም ዘጠቓለለ እዩ ነይሩ እቲ መደብ ማለት እዩ። ሕጂ ብሓፈሻ ወጢንና ስለ ዘውጻእናዮ በቲ ዝወጠንናዮ መደብ ብግቡእ ተኻይዱ ማለት እዩ። ብሓፈሻ እቲ ውጽኢት ናይ ስፖርቲ ክትሪኦ ከለኻ ምስቶም ካልኦት ነካይዶም ንጥፈታት ኣነ በዚ ሕጂ ክሪኦ ከለኹ ውሽጢ ኣሃዱና ኣዝዩ እቲ ስፖርቲ ዝበለጸ እዩ ኣብ ሰራዊት ማለት እዩ። ምኽንያቱ ሓደ ኣካላዊ ብቕዓት ኣብ ምጥራይ ዘለዎ ተራ፣ ብዓቢኡ ኸኣ ሓድነትን ፍቕርን ናይ ኣሃዱ ስለ ዝጠምር፣ ምኽንያቱ ካብ ንግሆ ኣትሒዙ ካብ ዝተሓተ ክሳብ ዝለዓለ መራሒ ነቲ ጸወታ ንኽዕዘብ ኣብዚ ዝገብሮ ዝነበረ ተሳትፎ መዳርግቲ የብሉን። ከመይ ርኢኻዮ እቲ ጸወታታት? ከመይ ነይሩ ብሓፈሻ? እዚ ጸወታ ካብ መጀመርያ ውዕዉዕ ጸወታ እዩ። ብጣዕሚ ጽቡቕ ደስ ዘብል፣ ህልኽ ዝመልኦ እዩ። ብፍላይ እዘን ኣብዚ መዛዘሚ ዝረኣናየን ጋንታታት ኩሉ ግዜ መተሃላለኽቲ ብጣዕሚ ጽቡቕ ጸወታ፣ ደስ ዘብል ጸወታ ርኢና። ካብ መጀመርያ ክሳብ ሕጂ ብዓብላልነት ስለ ዝወዳእናዮ ብጣዕሚ ሓጎሰይ ወሰን የብሉን። ቁሩብ ኣብ ሕጂ ኣብቲ ናይ ቮሊቦል እታ ጋንታና ቁሩብ ዝሕልሃና እምበር ኣብ ናይ ኩዕሾ እግሪ ብጣዕሚ ዓብለልቲ ኮይና ወዲእናዮ ኣለና። ኣካታቲና ን3 ዓመት ሃትሪክ ሰሪሕና ኣለና ማለት እዩ። 2016፣ 2019፣ 2023 ወሲድናዮ ኣለና ማለት እዩ። ስለዚ ንመጀመርያ ግዜ ጎብለል ኣምሊጣሃና እምበር ኩሉ ግዜ ዕውቲ ናይ ጎብለል ኢና፣ ጋንታ ዕርቲ ማለት እዩ። ሕራይ፣ እዛ ጋንታ እዚኣ ከመይ ትግምገም? ከምቲ ኣቐዲሙ ዝጥቀስ ነበር፣ ኣቐዲምኩም ዝኣከብኩምዎ ነጥቢ ጌርኩም ኢኹም ነዚ ውድድራት እዚ ከተዕብልዎ ክኢልኩም፣ 3 ነጥቢ እዩ ነይርኩም፣ ወላ እውን ኣብ ዝተሰዓር ነይርኩም፣ ኦረዲ ድሮ ወሲድኩማ ነይርኩም እቲ ሽልማት እሞ፣ እስከ ምስጢር ዓወትኩም እንታይ እዩ? ምስጢር ዓወትና ካብ ታሕቲ እንዲጅመር፣ ካብ ሓይልታት፣ ካብ ቦጠሎንታት ክንጻት ኮልና፣ ካብ ዝብርትዕ ጸወታታት ናንጻት፣ እዚ ከዓኒ ዓብዪ ጽልዋ ገይሮም ዘበሉና፣ እቲ ብርጌድ ብሓፈሻ ንኩዕሾ እግሪ ጽቡቕ ዕድል እዩ፣ ብዙሕ ጽልዋ ስለ ዝፈጥረልና፣ ካብ ታሕቲ እዩ ድብገስ፣ ኣብቲ ቦጠሎንታት ክንጻት ኮልና፣ ልክዕ ካብ ዝብርትዕ ጸወታ ኢና ንጻት ማለት እዩ። ሰርናቱ ከዓኒ ኣብ ዝለዓለ ደረጃ ብቕዓትና ኩሉ ነገር ፊት ክንገብር፣ ዋላ እቲ ናይ ብርጌድ ተባሂሉ ጸወታ ክበሃል ከሎ፣ ኩሉ ሰብ ብኣእምሮን ብንዋትን ማለት እዩ፣ ካብ ዘይብሉ ክስታይ መጺኡ፣ ዝኾነ ነገር ጸገማትን ክስታይን ገዲፉ፣ ልቡ ውዲቑ እዩ ዝጻት ነቲ ስፖርት ዕድል ድህቦ። እቲ ዓወት ቀጻሊ ከምኡ ስለ ዝኾነ ኸዓ፣ ኩሉ ግዜ ኣብ ዓወት ኢና ንሕና ማለት እዩ። እስከ እዛ ጋንታ ሒዛቶ ዝኣተወት ትልሚ ወይ ድማ ስልቲ ኸ ጎብለል ከብላ ይኽእል ዶ ነርካ ኢልካ ትሓስብ ከም ጥርናፍ መጠን? እወ፣ ኣብቲ መጀመርታ ክንጅምር ከለና ናይ ተኸላኸልቲ ጸገም ነይርና እዩ። ድሒሩ እቲ ጸወታ ሓደ ክልተ ምስ ተጀመረ ግን ተወዳድባና ስለ ዝቐየርና እቲ ዝዓወት እዚ ክመጽእ ክኢሉ። ስለዚ እዞም ተጻወትቲ እዚኦም ከኣ ኣብ ውሽጢ ክፍለ ሰራዊት፣ ኣብ ውሽጢ ብርጌድ ክጻወት ስለ ዝጸንሑ ስክፍታ ኣይነበረናን። ክዕወቱ እዩ ዝብልሲ ምሉእ እምነት እዩ ነይርና ማለት እዩ። ስለዚ እቲ ጸወታ ኣብ ሓቂ ከምዚ ኣቐዲመ ዝበልክዎ ጽቡቕ ነይሩ። ዋላ ኣብ ዳንነት ንበሎ፣ ዋላ እቶም ተጻወትቲ ብቕዓት እውን ካብቲ ናይ ቅድሚ ሕጂ ዝነበረ ጸወቶም ናይ ሎሚ ጽቡቕ ተጻዊቶም እየ ኣነ ዝብል። ኣብ ጉያ እግሪ ናይ ርሕቐት 100 ሜትሮ ቀዳማይ ሓጅ መሓመድ ዓሊ ካብ 84 2፣ ካልኣይ ኣንጎሶም ደስታ ኣለም ካብ ክፍልታት ክፍለ ሰራዊት፣ ሳልሳይ ዓወት ሓደራ ካብ 84 2፣ ራብዓይ ሲራክ ኪዳነ ካብ 84 3፣ ሓምሻይ ዮሴፍ ኢሳያስ ካብ 84 4፣ ሻድሻይ ድማ ዳንኤል ኪዳነ ካብ 84 1። ኣብ ተመሳሳሊ ውድድር ናይ 200 ሜትሮ ቀዳማይ ዮሴፍ ኢሳያስ ካብ 84 4፣ ካልኣይ ኣንጎሶም ደስታ ኣለም ካብ ክፍልታት ክፍለ ሰራዊት፣ ሳልሳይ ሓጅ መሓመድ ዓሊ ካብ 84 2፣ ራብዓይ ዓወት ሓደራ ካብ 84 2፣ ሓምሻይ ተኽለ ኣሊፉ ካብ 84 4፣ ሻድሻይ ድማ ክብሮም ሰመረ ካብ 84 1። ኣብ ናይ 400 ሜትሮ ቀዳማይ ሃብቶም ተስፋይ ካብ 84 2፣ ካልኣይ ሲራክ ኪዳነ ካብ 84 3፣ ሳልሳይ ዓወት መሓሪ ካብ 84 2፣ ራብዓይ ያሲን ሳልሕ ካብ ክፍልታት ክፍለ ሰራዊት፣ ሓምሻይ ምሕረተኣብ ተኽለሰንበት ካብ 84 3፣ ሻድሻይ ድማ ተስፉ ጉደ ካብ 84 4። ኣብ ጉያ እግሪ ናይ 800 ሜትሮ ቀዳማይ ሃብቶም ተስፋይ ካብ 84 2፣ ካልኣይ ዓወት መሓሪ ካብ 84 2፣ ሳልሳይ ተስፉ ጉደ ካብ 84 1፣ ራብዓይ ሺሻይ ተስፋ ህይወት ካብ 84 3፣ ሓምሻይ ዑቕባ ገብርኤል ተኽለ ካብ 84 4፣ ሻድሻይ ድማ ማጆር ገብረስላሴ ካብ 84 2። ኣብ ናይ 5000 ሜትሮ ድማ ቀዳማይ መሪሕ ዓንዳይ ካብ 84 4፣ ካልኣይ ጀማል ዓብደልቃድር ካብ 84 3፣ ሳልሳይ እምባፍራሽ ይሕደጎ ካብ 84 4፣ ራብዓይ ኣሕመድ ዓብዱ ካብ 84 4፣ ሓምሻይ ረዳእ ተስፋጽዮን ካብ 84 3፣ ሻድሻይ ድማ ሳፊ ሕሳቡ ካብ ክፍልታት ክፍለ ሰራዊት። ኣብ ጉያ እግሪ ናይ 10,000 ሜትሮ ኸዓ ቀዳማይ መሪሕ ዓንዳይ ካብ 84 4፣ ካልኣይ እምባፍራሽ ይሕደጎ ካብ 84 4፣ ሳልሳይ ጀማል ዓብደልቃድር ካብ 84 3፣ ራብዓይ ረዳእ ተስፋጽዮን ካብ 84 3፣ ሓምሻይ ኣሕመድ ዓብዱ ካብ 84 4፣ ሻድሻይ ድማ ሳፊ ሕሳቡ ካብ ክፍልታት ክፍለ ሰራዊት። ኣብዚ እዋን እዚ እንታይ ኢና ከም መደብ ሒዝናዮ ነበርና? ኩሉ ከሳትፍ ዝኽእል ስፖርት ምህናጽ ይሓይሽ ወይ ድማ መደብ ምጅማር ይሓይሽ ካብ ዝብል ኣበጋግሳ ናይ በይንና ክንገብሮ ኢና መሪጽና። ሕጂ ነብስና ፈቲሽና ኣለና፣ ኩሉ ኩነታትና ርኢና ኣለና። ብሕጂ ምስ ካልኦት ንገብሮ ግጥማት ክህልወና እዩ ማለት እዩ። ኣብዚ ዝተሓጽረ ክኸውን ኣይክእልን እዩ። ሕጂ ግን ከምዚ ክብለካ ዝጸናሕኩ መጀመርታ እቲ ከም መደብ ተታሒዙ ዝጸንሐ ንኹሉ ከሳትፍ ኣለዎ። እቲ ስፖርት ንኹሉ ከሳትፍ እንድሕር ኮይኑ ግዜ ዝወስድ እዩ። ግዜ ዝወስድ እንድሕር ኮይኑ ከዓ ልክዕ ማዕረ ማዕረ ናይተን ካልኦት ምሳና ክገጥማ ዝኽእላ ዝነበራ ኣሃትታት ክንከይድ ኣይንኽእል ኢና። ስለዚ ሕጂ ግን ካብ ታሕቲ ጀሚርና እንዳፈተሽና፣ ነብስና እንዳፈተሽና መጺና ኣለና። ንኹሉ ዘሳትፍ ስፖርታዊ ንጥፈታት ከነካይድ ጸኒሕና ኣለና ኣብዚ ዓመት እዚ። ከምዚ ዝረኣኹሞ ከኣ ኣብዚ መወዳእታ ከኣ ብክፍለ ሰራዊት ደረጃ ብውዕዉዕ መንፈስ ተኻይዱ ኣሎ እቲ ስፖርታዊ ንጥፈታት። እቲ ክልተ ወርሒ ኣካይድናዮ ንብሎ ዘለናሲ ዳርጋ ናይ ክልተ መዓልቲ ኮይኑ ተሰሚዕና እቲ መደብ ማለት እዩ። ብዘይ ትህኪት፣ ብዘይ ዝኾነ ይኹን ምቁራጽ ማለት እዩ። ሕጂ ካብኡ ተመርኩሽካ እንታይ ኢኻ ትግንዘብ? ውጽኢት ናይ ስፖርቲ ወይ ከዓ ጥቕሚ ናይ ስፖርቲ ክሳብ ክንደይ ንኣሃዱ ጠማሪ ምዃኑ ተገንዚብናዮ ኣለና ማለት እዩ። ስለዚ ኣብ ዝቕጽል እውን ከም መደብ እቲ ክፍለ ሰራዊት ኩሉ ግዜ ከም ኣካል ወይ ከዓ ከም ሓደ ትካላዊ ኣሰራርሓ ኮይኑ ኩዕሶ እግርን ኩዕሶ መርበብን ከነካይድ ከም ዘለና እውን እቲ መደብ ዳርጋ ተታሒዙ ኣሎ ማለት እዩ። መወዳድርትኹም ከመይ ነይረን? ደሓን እየን። ክንድቲ እኳ ኣይኮናን። ምሳና ድማ ዛዘና እውን ኣይነበራን። ግን ደሓን እዩ። መቸም መጠናዊ ነይሩ። እዞም ተወዳደርቲ ሒዝኩሞም ዝኣተኹም እሞ ኸዓ ንኣሽቱ እዮም። ከም ዝረኣናዮ ብዙሕ ውድድራት እውን ቅድሚ ሕጂ ኣካይድኩም ኣይትፈልጡን ኢኹም እሞ፣ በዳህነቱ እንታይ ይመስል ነይሩ? እዚ ናይ ሎሚ ክነካይዶ ጸናሕና፣ ካብቲ ናይ ቅድሚ ሕጂ ክነካይዶ ጸናሕና ፍልይ ዝበለ እዩ። ሎሚ ጽቡቕ ነገር ርኢና፣ ኣገባብ ዘለዎ ኩሉ፣ ዋላ እቲ ሕጊ ናይ ኩዕሶ ርኢና። ቅድሚ ሕጂ ንገብሮ ዝነበርና ግን ኣብ ውሽጥና ስለ ዝኾነ ብዙሕ ከም ናይ ሎሚ ጸወታ ርኢና ኣይንፈልጥና። ናይ ሎሚ ግን ናይ ብሓቂ ደስ ዘብል በቶም ደያኑ እቲ ዝግበር ነበረ ደስ ዘብል እዩ። ኣብ ጨመተ ተኹሲ ናይ 100 ሜትሮ ናይ ካላሽን ቀዳማይ ኣሕመድ ኣደላ ኣሕመድ ካብ 84.1፣ ካልኣይ ፊሻለ ክፍሉ ዑቕባ ሚካኤል ካብ 84.3፣ ሳልሳይ ሓድሽ ኣርኣያ ተኽለ ካብ 84.3፣ ራብዓይ ድማ ሚካኤል ሓይለ ተኽለ ካብ ስለያ። ኣብ ጨመተ ተኹሲ ናይ 200 ሜትሮ ናይ ካላሽን ቀዳማይ ከሊፋ ዓሊ ኣሕመድ ካብ 84.1፣ ካልኣይ ኣሕመድ ኣደላ ሑመድ ካብ 84.1፣ ሳልሳይ ድማ ገብረስላሴ ተወልደ ባህታ ካብ 84.3። ኣብ ጨመተ ተኹሲ ናይ ርሕቀት 300 ሜትሮ ናይ ካላሽን ቀዳማይ ጣዕመ ዘርኣይ ተላ ካብ 84.4፣ ካልኣይ ቅሳነ ተስፋኣለም ተኽለ ካብ 84.2፣ ሳልሳይ ቢንያም ግርማይ ብርሃነ ካብ 84.4። ኣብ ዓይነት ካላሽን ስናይፐር ብውልቅን ብብርጌድን ኣብ ዝተኻየደ ናይ 500 ሜትሮ ኸኣ ቀዳማይ ፍጹም ተፈሪ ገብረ እግዚኣብሄር ካብ 84.4፣ ካልኣይ ድማ ሓጎስ ግርማይ ምራጭ ካብ 84.1። ኣብ ብሬን 400 ሜትሮ ብውልቅን ብብርጌድን ቀዳማይ ሃይለማርያም ኣፈወርቂ ካብ 84.1፣ ካልኣይ ኣብርሃለይ ዛይድ ካብ 84.2፣ ሳልሳይ ፍስሃየ ጎይቶም ገብረ ሚካኤል ካብ 84.4፣ ራብዓይ ሳልሕ ስራጅ ዒሳ ካብ ክፍልታት ክፍለ ሰራዊት፣ ሻድሻይ ድማ ተኽሉ ብርሃነ ገብረ ሚካኤል ካብ 84.3 ዕዉታት ዝኾኑ እዮም። ብደረጃ ብርጌድ ድማ ብጨመተ ተኹሲ ቀዳሞት ዝኾና እንክረኣያ፣ ቀዳመይቲ ክፍለ ሰራዊት 84.4፣ ካልኣይቲ 84.1፣ ሳልሰይቲ 84.3፣ ራብዐይቲ 84.2፣ ሓምሸይቲ ድማ ክፍልታት ክፍለ ሰራዊት ብምዃን እየን። ናይ ደቂ ኣንስትዮ ስፖርታዊ ንጥፈታት ቀዳምነት ዝወሃቦ እዩ። ምናልባት ብሕጂ ክመጻና ዝኽእላ ደቂ ኣንስትዮ እንተልየን ኮይነን፣ ከምዚ ክትብሎ ዝጸናሕካ ልክዕ ማዕረ ናይ ደቂ ተባዕትዮ እቲ ንጥፈታት ውድድራት ሰሪዕና ከነካይዶ ጸገም የብልናን። ኣብዚ እዋን እዚ ግን ከምዚ ክብለካ ዝጸናሕኩ፣ እተን ደቂ ኣንስትዮ የለዋን፣ ብመሰረቱ ስለ ዘይብልና ደቂ ኣንስትዮ፣ ናይ ደቂ ኣንስትዮ ውድድራት ከምዚ ዝረኣኹሞ ከኣ ኣይተሰርዐን። ብቐጻሊ እንድሕር ክህልዋ ኮይነን ግን፣ እሱ ዓቢ ግምት ንህቦ እዩ። ቅድሚ ሕጂ እውን ኣብ ዝነበራሉ እዋን፣ ሕጂ እዛ ዓመት እዚአን ዘይነበራ እምበር፣ ኣብ ዝነበራሉ እዋን ናታተን ኩሉ ዓይነት ውድድር ልክዕ ምስ ደቂ ተባዕትዮ ተሰሪዑ ይካየድ ነይሩ እዩ ቅድሚ ሕጂ። ናይ ደቂ ኣንስትዮ ኩነታት ኣብ ውሽጢ ኣሃድና ኣብ ዝሓለፈ እዋናት ደቂ ኣንስትዮ ስለ ዝነበራና፣ ልክዕ ከምዚ ቅርጺ ናይዚ ናይ ደቂ ተባዕትዮ ጋንታታት ቆይመን እየን ዝጸዋታ ነይረን። ሕጂ ብዝተፈላለየ ኩነታት እተን ደቂ ኣንስትዮና ውሑዳት ስለ ዝነበራ፣ ብዝተፈላለየ ምኽንያት ካብቲ ኣሃዱ ኣብ ሚኒስትሪታት ብመርዓ ስለ ዝተጓደላ፣ ዳርጋ የብልናን እንተበልና እውን ምግናን ኣይኮነን እምበር፣ ጎሲናየን ኣይኮናን ነተን ደቂ ኣንስትዮና። ንሰን እንተ ደኣ ከምቲ ናይዘን ኩዕሶ እግርን መርበብን ናይ ደቂ ተባዕትዮ ቆይመን ክጸዋታ ከለዋ ኣብ ኣሃዱ ዘለዎ ጽልዋ ከኣ ኣዝዩ ዓቢ እዩ። ክፍለ ሰራዊት 84 ከም ሓደ ሓድሽ ገዛእ ርእሱ ዝኸኣለ እዚ ከም ምዃኑ መጠን፣ ኣብ ስፖርት ማለት እዩ፣ እንታይ ክግበር ኣለዎ፣ ከመይ ክኸውን ኣለዎ ኣብ ቀጻሊ ትብል? ምኽንያቱስ ከም ንርእየካ ዘለና፣ ኣብ ልዕሊ ስፖርት ዘለካ ተገዳስነት ዓቢ ከም ምዃኑ መጠን። እወ፣ ሕጂ ንሕና ነቲ ኮሚቴ ስፖርትና ነመሓላልፎ፣ ብቐዋሚ ሓንቲ ጋንታ ክትህልወና ኣለዋ ናይ ክፍለ ሰራዊት። ሓንቲ ጋንታ ኮይና ምስተን ምስኣ ዘሎ ዓቕምታት ክፍለ ሰራዊት ኣብ እዚ ምዕራብ ድዩ ምብራቓዊ እዚ ድዩ ምስአን ክትወዳደር ሙሉእ ዓቕሚ ኣለና። እቲ ጸገም እንታይ እቶም ላዕለዎት እቶም ኮሚቴ ፈልጥዎ እምበር ጋንታ ምልእቲ ጥራይ ዘይኮነስ ክልተ ጋንታ ኣለና። ክንጻወት ሙሉእ ዓቕሚ ኣለና እምበር ጋንታና እዚ ክፍለ ሰራዊትና እዚ ናይ እግሪ ኮነ ናይ ቮሊቦል ብቑዓት ተጻወትቲ ኣለውና። ካብዚ እውን ኣለዉ ዝኸዱ ብቮሊቦል ብፍላይ ከም በዓል ዓወት ከም በዓል ሳዕረ ወኪሎም ኣብ እንዳ ግንባር ዝጻወቱ ኣለዉ። ስለዚ እንታይ ንሕና ንፍቓድ ጥራይ ኢና ንደሊ፣ ፍቓድ ጥራይ ኢና ንጽበ እምበር ብቕዓት ሙሉኣት ኢና። ኣብ ኩዕሶ እግሪ ድማ ኣብቲ መዓልቲ ድማ 1-0 ዝተዓወተት ጋንታ ዕርዲ ነታ ዝተቓረበት ጽዋእ ንሓላላ ክትወስዳ እንከላ፣ ጋንታ ስኒ ድማ ናይ ካልኣይ ደረጃ ሒዛ ንውድድራ ብምዝዛም ተሸላሚት ብሩር መዳልያ ኮይና። ብሓፈሻ ኣብቲ ዝተኻየደ ውድድራት ጎብለል ዝኾና ኣሃዱ እንክረኣያ፣ ቀዳመይቲ ክፍለ ሰራዊት 84-2፣ ካልኣይቲ 84-1፣ ሳልሰይቲ 84-4፣ ራብዐይቲ 84-3፣ ሓምሸይቲ ድማ ክፍልታት ክፍለ ሰራዊት እየን ካብ ቀዳማይ ክሳብ ሓምሻይ ንዘሎ ቦታ ክሕዛ ዝኸኣላ። ስፖርት ሕጂ ክእለት ጥራይ ኣይኮነን ዘድልዮ፣ ዲስፕሊን እዩ። ሕጂ ከምዚ ዝረኣኹሞ እቲ ዝወሓደ ብጫ እዩ ተራእዩ ዘሎ። ኣብዚ ኩሉ ውድድራት ሲ ውሑድ እዩ እቲ ብጫታት ተራእዩ ዘሎ። ኣብኡ ዝነበረ ኣብቲ ግጥም ዝነበረ ዲስፕሊን ከዓ ኩላህና ተዓዚብና ኣለና። ሕጂ ንሕና ብልጫና ዲስፕሊን እዩ። ዕግርግር ዘለዎ፣ ባእሲ ዘለዎ፣ ሓድነት ዘይኩስኩስ፣ ናይ ሓድነት መንፈስ፣ ናይ ብጻይ መንፈስ ዘይብሉ ውድድር እንድሕር ኮይኑ ኩሉ ግዜ ጸገም እዩ። ሕጂ እቲ ከምቲ ዝረኣናዮ እቲ ዲስፕሊን ኣብቶም ስፖርተኛታት ዝነበረ ዲስፕሊን ናይ ብሓቂ ዝምስገን ዲስፕሊን እዩ። እዚ ኸዓ ካብቲ ናይ ተኣሃዱ ዲስፕሊን ዝበቆለ እዩ። ተኣሃዱ ብመሰረቱ ብዲስፕሊን ተሃንጸ ኣሃዱ እዩ። ዲስፕሊን ዘለዎ ኣሃዱ እዩ። ካብኡ ዝበቆሉ፣ ካብኡ ዝመጹ ስለ ዝኾኑ ከዓ ንሳቶም ነቲ ናይ ተኣሃዱ ዲስፕሊን እዮም ከንጸባርቑ ጸኒሖም ማለት እዩ። ስለዚ ናይ ብሓቂ ብሕጉስ መንገዲ እዩ ከምዚ ዓይነት ጽፈት ዘለዎ ውድድር ናይ ስፖርት ከማን ቅድሚ ሕጂ ኣካይድና ኣይንፈልጥ ኢና። ብጣዕሚ ጽቡቕ ብጽፉፍ ዝተወደአ ስፖርታዊ ንጥፈታት እዩ ነይሩ። እቲ ሒዝናያ ዝነበርና መደብ ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስ፣ ጭመተ ተኹስን ድዩ። ኣብዚ እቲ ብዙሕ እውን ኣሎ። ኣብቲ እቲ ኣትሌቲክስ ካብ 100 ክሳብ 10,000 ኪሎ ሜተር ኢና ኣካይድና። ጨመተ ተኹሲ ከዓ ናይ ከላሽን ካብ 100 ክሳብ 300፣ ማለት ናይ 100፣ ናይ 200፣ ናይ 300 ክኸውን ከሎ፣ እቲ ናይ ስናይፐር ናይ 600 ሜትሮ እዩ። ናይ ብሬን ከዓ ናይ 400 ሜትሮ እዩ። ሕጂ ብሓፈሻ እቲ ውፅኢት ክትሪኦ ከለኻ ኣዝዩ ፅቡቕ እዩ። ምኽንያቱ ካብ ሓድሕድ ዝበላለፁ እዮም እቶም ሰባት። ምስቲ ስፖርት ተኣሳሲሩ ስለ ዝኸይድ ከዓ ተደሚሩ እዩ ንኣሃዱ ዓወት ስለ ዘምፅኣላ፣ ኣሃዱኡ ከይትሰዓር ነፍሲ ወከፍ ኣባል ወይ ነፍሲ ወከፍ መራሒ ኣብኡ ዝገብሮ ዝነበረ ፃዕሪ ዝምስገን እዩ። ክተሓዝ ኣለዎ ትብልዎ ውጥናት፣ መደባት ከመይ ክኸውን ኣለዎ? ምኽንያቱ ሓደ ብቑዕ ዝኾነ መንእሰይ ክትሃንጽ ትኾንካ ብስፖርት ዝተመልመለ ክኸውን ኣለዎ ማለት እዩ። ስለዚ እዚ ክፍለ ሰራዊት 84 ብድሕሪ ሕጂ ከመይ ገይሩ ክሕዞም ኣለዎ? ኣወዳድባ ወላ ድማ እቲ ኣካይዳ? ብጣዕሚ እዚ ክፍለ ሰራዊት 84 ክገብሮ ዝግብኦ ብዙሕ ነገር እዩ ዘሎ። እቲ ክገብሮ ዘለዎ ከዓ ኣብ ስፖርት ርሒቖም እዮም ጸኒሖም እዞም ስፖርተኛታት። ምስ ናይ ካልእ ክፍለ ሰራዊታት ርኢኻ ኣብቲ ንዋት ኣብቲ ገለ መለ ኣይጸንሖምን። ሕጂ ግን ሚኒስትሪ ምክልኻል ሓጊዝዎም ዝኾነ ነገር ኩሉ እዚ ናይ ክንሪኦ ጸናሕና ብሚኒስትሪ ምክልኻል ዝተገብረ እዩ። ሕጂ ልዕሊ እዚ ክሰርሕሉ ግን ነቶም ኮሚቴ ክሕብሮም ዝደሊ። ኣረ፣ እስኪ ኣብ ካልእ ዓውድታት ክንሪኦ ከለና ኸ ጉያ እግሪ ከመይ ነይሩ? ኩዕሶ መርበብ፣ ከምኡ ድማ እቲ ኩዕሶ እግሪ ኢልና ንጽውዖ ኣሎ። እስከ እዛ ጋንታ ሒዛቶ ዝኣተወት ሓሳባት ከ ኣብ ባይታ ክንሪኦ ከለና ከመይ እቲ ዕላማ ሃሪማ ዶ ኢልካ ክትዛረብ ትኽእል? እወ፣ ሃሪማ እየ ዝብል ኣነ። መጀመርታ ጸወታ ክንጅምር ከለና ክንዕወት ኢና፣ ክንዕወት ኢና ዝብል ትምኒት ስለ ዝነበረ፣ እቲ ክዕውቶም ዝኸኣለ ኸ ኣብ ውሽጦም ስኒት ነይሩ፣ ሓድነት ነይሩ። ናይ ዝተባህለካ ምስማዕ ነይሩ። ክስቶ ከምዚኣ ክትገብር ኢኻ እንዳሃር ተባሂሉ ናይ ግድን ክገብራ ነይሩ ማለት እዩ። ከም ስለ ዝኾነ ኸ እቲ ጎብለል ክንረኽቦ ክኢልና ማለት እዩ። ሕራይ፣ እስከ እንታይ ሃጓፋት ነይሩ ዘጋጥመኩም ነበረ ኩነታት? ብድሕሪ ሕጂ ኸ ከመይ ክኸውን ኣለዎ ኢልካ ትሓስብ ከም ኮሚሽነር መጠን፣ ምናዳ ኣብ ዓውዲ ስፖርት ኩዕሶ እግሪ ማለት እዩ? ኣብ ዓውዲ ስፖርት ኩዕሾ እግሪ ክትሪኦ ከለኻ፣ ብፍላይ ኣብዚ ናይ 84 ክንዛረብ፣ ብጣዕሚ እዮም በቃ ውፉያት እዮም። ተገዳስነቶም ኩሉ ካብ ሰዓት 6 ኣብዚኣ ጸንሑኻ እቶም ቲፎዞ፣ ዋላ ንዓና እውን ካብ መኪና ኣትሒዞም ካብ ገዛ የምጹኻ። ነቶም ደያኑ ብጣዕሚ እዮም ንዓና ሓጊዞምና። ከምዚ ዓይነት ከኣ ኣብ ካልእ ክካየድ ብጣዕሚ እየ ዝደሊ። ኣብቲ ናይ መዛዘሚ ኣጋጣሚ ድማ ነቲ መዓልቲ ኣመልኪቱ ካፒተን ተኽለ ሰንበት ኣብ ዝሃቦ መብርሂ፣ እዚ ንዛዝሞን ንጽንብሎን ዘሎና መደብ ስፖርት መቐጸልታ ናይቲ ከነካይዶ ዝጸናሕና ንጥፈታት ኣሃዱ እዩ ድሕሪ ምባሉ፣ ቅንያት ውሽጣዊ ስፖርታዊ ንጥፈታት እዚ ክፍለ ሰራዊት 84 መንእሰያት ብስነ ኣእምሮን ኣካላዊ ብቕዓትን ድልዋት ኣብ ምግባርን ጥዑይ መንእሰይ ኣብ ምህናጽን ኣሃዳዊ ሓድነት ኣብ ክብ ምባልን ዘለዎ ጽልዋ እጃምን ልዑል ምዃኑ ገሊጹ እዩ። ሕጂ እዚ እቶም ነዚ ዝምልከቶም ኣካላት እዮም ዝያዳ ክነጥፍሉ ዝግብኦም እብል ኣነ። ሕጂ እዚ ሰራዊት ዋላ ይኹን ኣካል ሃማመተ እዩ። እቶም ካልኦት ዝምልከቶም ናይ ስፖርታዊ ጉዳያት ኣለዉ፣ ካልኦት ኣለዉ፣ ባህላዊ ጉዳያት ኣሎ ንባዕሉ። እዚ ውድድር እዚ ሲ ንበይኑ ተነጺሉ ዝረአ ነገራት ኣይኮነን። ከም መንእሰያት መጠን እዚኦም ክኹስኮሱ ዘለዎም፣ ብኣካልን ብኣእምሮን ክዓብዩ ዘለዎም ስለ ዝኾኑ፣ ኩሉ ኣካላት ዝምልከቶ ኣካል ክግደሰሉ ይግባእ እዩ። ጽቡቕ፣ እቲ ናይ ብሕጂ ዝመጽእ መደብ እዚ ዓመት እዚ ድሮ ተወዲኡ ኣሎ። ኣብ ዝመጽእ ዓመት እውን ልክዕ ብኸምዚ ናይ ለብዘበን ዘካየድናዮ መደብ፣ ዋላ ብደረጃ እቲ ክፍለ ሰራዊት እንተዘይተኻየዱ፣ ዋላ እንተዘይተኻየደ፣ ብደረጃ በራጊድ ኣብ ውሽጥና ከነካይዶ ከም መደብ ሒዝናዮ ኣለና ማለት እዩ። ምኽንያቱ ከቋርጽ ስለ ዘይብሉ። ናቱ ጽልዋን ናቱ ቦታን ከኣ ኣዝዩ ወሳኒ ስለ ዝኾነ፣ ብዘይ ምቁራጽ ከነካይዶ ከም መደብ ሒዝናዮ ኣለና። ኣብ ኩሉ ዓውድታት ስፖርት ናይ ክፍለ ሰራዊት እዚ 84 ብድሕሪ ሕጂ እንታይ እንታይ ክመላላእ ኣለዎ? እቲ ዘሎ ሃጓፋት ከመይ ክኸውን ኣለዎ ኢልካ ትሓስብ? ብውልቅኻ ማለት እዩ። እወ፣ ከምዚ ንሪኦ ኩዕሾ እግሪ ሕጂ ተራቒቑ እንድዩ። ከምዚ ምጽእ ኢልካ ጥርንፍ ኢልካ ንዓ ኩዕሾ እቶ ትብለሉ ምኽንያት ኣይኮነን። ንሪኦ ዘለና ዝኾነ ሃገራት ካብ ታሕቲ ካብ ግራስሩትስ ተጀሚሩ ኣብ ዝለዓለ ደረጃ እዩ ዝበጽሕ። እዚ ክፍለ ሰራዊት ከኣ ካብ ኩዕሾ ዝሕል ኢሉ እዩ ነይሩ። እግበር እዩ። ኣብ ንውሕ ዝበለ እዋናት እዩ ዝግበር። ኣነ ዘመሓላልፎ መልእኽቲ ተሎ ግን ከም ጋንታ ቆይመን ንኩዕሾ ሲ ሰፊሕ ዝበለ ክስታይ ክወሃቦ ኣለዎ። ብርጌድ ብብርጌድ ወላ ሓንቲ፣ ዝመጽእ ዓመት እሰን፣ ዝመጽእ ዓመት እሰን፣ ዝመጽእ ዓመት እሰን። ካብ ኩሉ እንታይ ጸገም ኣሎ? ናይ ኣሃዱ ዝመጸና ክስታይ የብልናን። ኣብዚ ኣሃዱ ስኒ ኦሬዲ ዳርጋ 10 ዓመት፣ 10 ገለመለ ዓመት ድገበርና ኢና ኣብዚ ዘለና። ንሕና ጥራይ ኢና እቶም ተጻወትቲ። ዝመጽእ ተጻዋታይ የለ፣ ንሓድሕድና ስታይ ንለ። ዝመጹ ኣባላት እንድሕር ሃልዮም ኮይኖም፣ ውዳበ ግበር፣ ነቲ ስፖርት ገለ ሸፈነ ትህቦ፣ ግድን ብባጀት ጥራይ ኣይኮነን። ብብቕዓት ኣብዚ ኣስመራ ክሳብ ዝሃለና ኣብ ዝኾነ ነገር ከም ወተሃደር መጠን ኣብ ብዙሕ ነገር ትኸይድ እንዲኻ። ንኩዕሾ ግን ባይታ ተዋሂብዎ ተጻወቲ ተመሪጾም ኣብ ዝለዓለ ደረጃ ክበጽሑ ዕድልን ምጽዋት ናይ ዲቪዥናትን ናይ ምክልኻል ጸዋታ ዝበሃላ እዘን ናይ ንርእየን ዘለና ኣብ ችቸሮ ዝጻወቱ ተመክሮ ዘለዎም ተጻወቲ ገለ ንብሎም። ሓንቲ ጋንታ ኣምጻ ኢልካ ሓሬና ኣጻዊትካ መዋእላ ኣብ ችቸሮ ትጻወት ጋንታ ናይ ምክልኻል እያ ክንዲዚኣ ክትብላ ኣይትኽእልን ኢኻ። እታ ናይ ብልክዕ ጋንታ ትበሃል ክፍለ ሰራዊት ኣብ ኩዕሾ ደላ ኣብ ውትድርና ኮይና ኣብ ኩዕሾ ተሳትፍ ዘላ ግን ሓንቲ እዛ ክፍለ ሰራዊት እዚኣ እያ። ስለዚ ነዚ ኣሃዱ እዚ ከመሓላልፈሉ ደለኹ መልእኽቲ ተጠርኒፉ ንኩዕሾ ባይታ ሂቡ ክጻወት ኣብ ዝለዓለ ደረጃ ክበጽሕ ካብ ዝወጹ ሲ ኣብ ዝለዓለ ደረጃ ዝበጽሑ ሰባት ኣለውና። ከም ክስታይ ተሓቢኦም ዘለዉ ኣለዉ። ብዙሕ ብቕዓት ኣሎ፣ ብዙሕ ዕቑር ዓቕሚ ኣሎ ኣብዚ ኣሃዱ ማለት እዩ። ኣነስ እያ ክላበው ደደሊ ንኩዕሾ ባይታ ክህቦ ኣለዎ ክፍለ ሰራዊት። ብርጌድ ስለ ደሃቦ ተዓዊትና ኣለና። ክፍለ ሰራዊት ሂብዎ ኸኣ ኣብ ዝለዓለ ደረጃ ክንበጽሕ ተኽእሎ ኣሎ ማለት እዩ። ኣብ መወዳእታ ተመሓላልፎ መልእኽቲ ኣለካ? ኣብ መወዳእታ ኣነ ብጣዕሚ እዚ ዝነበረ ውድድር ከምቲ ናይ ካልእ ኣሃዱ ብዙሕ እቶም ዲያኑና እውን ብጣዕሚ ንፉዓት እዮም፣ መኪቶሞ እዮም። ብዙሕ ጌጋታት ከይረኣናሎም ስጋብ ኣብዚ ናይ መጨረሻ በጺሖም። ንዕኡ ኸኣ እቶም ጋንታ እውን ነቲ ዳኛ ብዘይ ወላ ሓደ ጸገም እዮም ክስታይ ገይሮሞ። ኣብ ገለ ገለ ኣጋጣሚታት ናይ ገለ ቴክኒካት ገለ ገለ ክህሉ ይኽእል እዩ፣ ግን ንተኣራረመሉ ስለ ዝነበርና ወላ ሓንቲ ጸገም ኣይነበሮምን። ብጣዕሚ ኣነ ነዞም ደያኑ ዘመስግኖም፣ ልዕሊ እዞም ደያኑ ግን ኣካየድቲ ስፖርት 84 ብጣዕሚ እየ ዘመስግኖም። ትተርፈና መደብ ከዋኽብቲ ስፖርት እያ ክትከውን። ንሎሚ ኣካል ናይዛ መደብ ክኸውን ተሓርዩ ዘሎ፣ ኣብ ዞባ ዓንሰባ ፈርዩ ኣብ ክለባት ዞባ ማእከል ዝደመቐ ናይ ቅድም ሓላው ልዳት ክለብ ኣዱሊስን ሃገራዊት ጋንታ ኤርትራን ስምኦን ግደ ዝምልከት ጋዜጠኛ ኣሚር ዓሊ ዘዳለዎ ትሕዝቶ ቀጺሉ ክስዕብ እዩ። ሰናይ ምክትታል። እወ፣ ማለት ስምኦን ቁጽሪ ሓደ፣ ኣብ ኤርትራ ቁጽሪ ሓደ እንተነይሩ ብናተይ ስምኦን ግደ እየ ክብል ይኽእል። እዚ ክብለካ ከለኹስ ካብ ስምዒት ወይ ተኣሽሙ ኢለ ደይኮንኩስ፣ ዋላ ስምኦን ግደ ኣብ ኩሉ ተኣሽሙ፣ ዋላ ኣብ ጸወታ ይኹን ካብ ጸወታ ወጻኢ፣ ኣብ ሓደ ካምፕ ድማ ስለ ንቕመጥ ዝነበርና፣ ብጣዕሚ ማለተይስ ሓደ ብቑዕ ስፖርተኛ እዩ። እቲ ቀንዲ ብልጭኡ ድማ ኩርናዕ ክትኣትወካ፣ ማለት ንስምኦን ሒዝካ ክትኣትወካ ኩርናዕ ክብድ ይብል እዩ። ናይዚ ምልክትስ፣ ኣዱሊስ እንተ እትያ ጸወታ ተወዲኡ ኢሉ እዩ ሰብ ዝወጽእ ነይሩ ኣብቲ ሰዓት እቲ። ኣብ 2003፣ 2004 ወኸማን ድማ ኣብ ዝቐጸለ 2006 ዝነበርናሉ ሻምፒዮን መላእ ኤርትራ ዝኾንናሉ፣ ዓብዪ ኣስተዋጽኦ ነይርዎ ናይ ስምኦን ግደ። ኣዱሊስ ቀይሕ ባሕሪ ናይ ናጽነት ዋንጫ ኣብ ንጻወተሉ ነበርና። ኣነ ብፍሉይ ዝዝክሮ ማለት እዩ። ምሸት እዩ ነይሩ ጸወታ ሰዓት 9። ኣዱሊስ ቀይሕ ባሕሪ ክበሃል ከሎ ሽዑ ግዜ ብጣዕሚ ታሽሙ እዩ። ስታድዮም መሊኡ እዩ፣ በቃ ትኬት ተወዲኡ ገለመለ። 2-0 ንመርሖም ንኣዱሊስ ንቀይሕ ባሕሪ። ማለት እቲ መወዳድርቲ በዓል ይድነቃቸው፣ በዓል ስሌማን ሶኾይ ዝነበሩሉ ግዜ ብጣዕሚ ሓያል ውድድር ነይሩ። ናይ ጉንበት 24 50,000 መን ወሰደ እዩ ነይሩ እቲ ሽልማት። 2-0 መሪሕናዮም። ድሕሪ 2-0 ካምቢያ ምስ ወጻና፣ ቀይሕ ባሕሪ ክልተ እትውልና። እታ ካልኣይቲ፣ ሰላም ቢኒ ኣብ 90 ደቂቕ እትወልና ማለት እዩ። ማዕረ ንኸውን። ኣብ ተወሳኺ 3 ደቂቕ ዘይትርስዓኒ ፍጻሜ በቃ፣ ኣራም ነጋሽ ካብ ርሑቕ ሹት ፉኣድ ዓሊ እዩ ነይሩ ቦርቴለ። ካብ ዳርጋ ካብቲ ፔናልቲ ወጻኢ ሹት ገይሩ፣ እታ ሳልሰይቲ ጎል ሰኣትያ ተወዲኣ። እታ ፍጻሜ ብፍሉይ ድዝክራ እሳ ጥራሕ። ካልእ ድዝክሮ፣ እዛ ናይ ኬንያ ማን ኦፍ ዘ ማች ዝወሰድኩላ ግዜ ማለት እቲ መጻረዪ ዋንጫ ኣፍሪቃ። ኣነ ክኣምኖ ዘይክእል ከማን እቲ ሽዑ ተጻወትኮ ማለት እዩ። ሕጂ ብፍሉይ እሳ ትሕጉሰኒ። ካብቶም ብመንገዲ ዞባ ዓንሰባ ፈርዮም ኣብ ክለባት ዞባ ማእከል ዝደመቑ ሓለውቲ ልዳት እዩ። ብዝነበሮ ኣካላዊ ቁመና ብመኣዝን ተቐሊዐን ንዝመጻ ኩዓሳሱ ኣብ ምምካን ልዑል ብልጫ ከም ዝነበሮ ይንገረሉ። ኣብ ሓደ ኣህጉራዊ ጸወታ ድማ ብሉጽ ተጻዋታይ ኮይኑ ተረቒሑ። ኣብ ናይ ጸወታ ግዜኡ ንከባቢ ሓሙሽተ ዝኣኽላ ክለባት ወኪሉ ስሙር ናይ ጸወታ ግዜ የሕሊፉ። ንዓባይ ክለብ ኣዱሊስ ን12 ዓመታት ብተኣማንነት ዘገልገለ ብሉጽ ሓላው ልዳት ዝነበረ እዩ ስምኦን ግደ። ስምኦን ግደ ካብ ወላዲቱ ኣለም ተስፋዝጊ ከምኡውን ካብ ወላዲኡ ኣቶ ግደ ወልደማርያም ኣብ 1979 ኣብ ከተማ ከረን ተወሊዱ። ስምኦን ግደ ፍልጠት ዝምእርረሉ ዕድመ ምስ በጽሐ ናይ መባእታ ደረጃ ትምህርቱ ኣብ ቤት ትምህርቲ ደዓሪት፣ ናይ ማእከላይን ካልኣይን ደረጃ ትምህርቱ ድማ ኣብ ካልኣይ ደረጃ ቤት ትምህርቲ ከረን ተኸታቲሉ። ስምኦን ከም ኩሉ ኤርትራዊ ቆልዓ ኣብ ገዛውቱ ብጨርቂ ኩዕሶ ብዝተሰርሓ ኩዓሳሱ እናተጻወተ እዩ ዓብዩ። ሰለስተ ዓበይቲ ኣሕዋቱ ኣብ ቦታ ሓላው ልዳት ይጻወቱ ብምንባሮም ድማ ንስምኦን ኩዕሶ ኣብ ጎዝያ ጸኒሓቶ እንተተባህለ ካብ ሓቂ ዝረሓቐ ኣይኮነን። ኣብ ናይ ንእስነት ግዜ ዝኾነ ቆልዓ ኣብ መስመር መጥቃዕቲ ከምኡውን ኣብ መስመር ምክልኻል ክጻወት እዩ ዝመርጽ። ንመስመር ሓላው ልዳትን ምክፍፋልን ከም ዝድለ ኣድህቦ ኣይወሃበን እዩ። ብወገን ስምኦን ግደ ግን ከምቲ ኣቐዲሙ ኣብ ላዕሊ ዝተገልጸ ሰለስተ ዓበይቲ ኣሕዋቱ ከም ሓለውቲ ልዳት ኮይኖም ይጻወቱ ብምንባሮም ብናቶም ጽልዋ ተደሪኹ እዩ ኣብቲ ንክትጻወተሉ ብዙሕ ተመራጺ ዘይነበረ መስመር ሓላው ልዳት ክጻወት መሪጹ። ኣብ 1994 ድማ ንዞባ ዓንሰባ ኣብ ናይ ቤት ትምህርቲ ጸወታታት ወኪሉ ናይ ምጽዋት ርሒብ ዕድል ረኺቡ። ክሳብ 1997 ድማ ንዞብኡ ዞባ ዓንሰባ ኣብ ናይ ኣብያተ ቤት ትምህርቲ ግጥማት ብሉጽ ደረጃ ንኸተምጽእ ልዑል እጃሙ ኣበርኪቱ። ስምኦን ግደ ንዘርእዮ ዝነበረ ብቕዓት ብቐረባ ትከታተል ዝነበረት ጋንታ ስቴላ ናብ መሰርዓ ብምጽንባር ኣብ ናይ ካልኣይ ዲቪዥን ውድድራታ ልዳታ ክሕልወላ ምስኣ ጸንቢራቶ። ኣብ ቅልጡፍ ዕብየት ዝነበረ ስምኦን ኣብ ካልኣይ ዲቪዥን ሓደ ዓመት ድሕሪ ምጽዋቱ ኣብ 1998 ናብ ቀዳመይቲ ጋንታ ስቴላ ብምስጋር ኣብ ቀዳማይ ዲቪዥን ውድድራት ከተማ ከረን ክረአ ግዜ ኣይወሰደሉን። ኣብቲ ዓመት ብሉጽ ብቕዓት ድሕሪ ምንጽብራቑ ድማ ኣባል ናይታ ብጋንታ ናቕፋ ዝተጸውዐት ካብ ሽዱሽቲኤን ዞባታት ሃገርና ብዝተዋጽኡ ተጻወትቲ ዝቖመት ናይ ትሕቲ 17 ዓመት ጋንታ ተመሪጹ ናብ ሃገራት ስካንዲኔቭያ ተጓዒዙ። ስምኦን ካብ ሽወደን ምስ ተመልሰ ወርሒ ኣብ ዘይምልእ ግዜ ኣባል ናይታ ብግብጻዊ ኣሰልጣኒ ሙሹር ዑስማን ትእለ ዝነበረት ሃገራዊት ጋንታ ኤርትራ ትሕቲ 20 ዓመት ኮይኑ ተመሪጹ። ኣብቲ ኣብ ኬንያ ዝተኻየደ ውድድራት ሴካፋ ድማ ንኣግማል ቀይሕ ባሕሪ ወኪሉ ተጻዊቱ። ዓመተ 2000 ንስምኦን ግደ ፍልይቲ ዓመት እያ ነይራ። ኣብቲ ዓመት ሓንቲ ካብ ዓበይቲ ክለባት ኤርትራ ዝነበረት ጋንታ ህንጻ ምሳ ንኽትጻወት ካብ ከረን ናብ ኣስመራ መጺኡ ብቕዓቱ ከንጸባርቐሉ ዝኽእለሉ በሪ ከፈተትሉ። ይኹን እምበር ኣብቲ ግዜ ጋንታ ህንጻ ብናይቲ ግዜ ኣቃውማ ኣዝዮም ብሉጻት ዝበሃሉ ሓለውቲ ልዳት ኣብ መሳርዓ ጸንቢራ ብምንባራ ስምኦን ነዞም ሓለውቲ ልዳት በሊጹ ቀዋሚ ሓላው ልዳት ክኸውን ከቢድ ብድሆ እዩ ኣጋጢምዎ። ምስ ህንጻ ኣብ ዝጽንሓሎም ክልተ ዓመታት ድማ እኹል ናይ ጸወታ ግዜ ከይረኸበ ናብ ኣዱሊስ ተሰጋጊሩ። ኣብ ኣስመራ ክመጽእ ከሎ 2000 ዓመተ ምህረት እታ ቺፖኒ ትበሃል ነበረት ጋንታ ህንጻ ምስ ተቐይረት ማለት እዩ። ብጣዕሚ ሓያላት ተጻወትቲ እዮም ጸኒሖምኒ። ሓለውቲ ልዳት ዝጸንሑኒ ሽዑ ዘወንጌል እምባየ፣ ኣብርሃም መልኣከ ዝቆሎ ናይ ደንደን ዘሎ ሓደ ሳልሳይ ኣነ ራብዓይ ማለት እዩ ተደሪበ። እቲ ብድሆ ከቢድ እዩ። ንዕኦም ኣነ ሽዑ ካብ ከረን መጽየ ንዕኦም ክበልጾም ብጣዕሚ ኣሸጋሪ ነይሩ። ድሕሪ ክልተ ዓመት ጽንሖት ግን ኣነ ዳርጋ ቤንቺ ብዙሕ ከማን ኣይተጻወትኩን። ድሕሪ ክልተ ዓመት ኣብ 2003 ኣቶ ብርሃነ ረዘነ ኣሰልጣኒ ጋንታ ኣዱሊስ ነይሩ። ንኣዱሊስ ዝኸይድ ማለት እዩ። ሕራይ ስምኦን ግደ ኣነ ዝፈልጦ ካብ ከረን መጺኡ ምሳና ኣብ ህንጻ እዩ ንመጀመርያ ግዜ ከም ሓላው ልዳት ኮይኑ ማለት እዩ። ስምኦን ግደ ኣብ ህንጻ ብሉጽ ምንቅስቃስ ኣብ ዝተበገሰሉ እዋን እዩ ናብ ኣዱሊስ ከይዱ ማለት እዩ። ስምኦን ግደ ኣብ ኣዱሊስ ኣብ ዝነበረሉ ከዓኒ ንሕና ኣንጻርና ክጻወት ከሎ ብጣዕሚ እዩ፣ ብፍላይ ኩዕሶ ብኮርናዕ ዝመጸት ኣብታ 55 ኣየቕርበካን እዩ። ምክንያቱ ፍሉይ ተኽእሎ ዝነበሮ እዩ፣ ኩዕሳሱ ኣብ ምቕላቡ ማለት እዩ፣ ብኣየር ማለት እዩ ዝመጸት። እዚ ሓደ ዓብዪ ብልጫ ዝነበሮ፣ ሕጂ ኣብዚ ሕጂ እዋን ዳርጋ እንዳጠፍአ ዝኸይድ ዘሎ ኮይኑ ይስምዓካ። ካብ ሓደ ጎልኪፐር ናይ ደንደን ደይትሪኦ ብዙሕ ብልጫታት ዝነበሮ ሓላው ልዳት እዩ። ካልእ ስምኦን ግደ ከም ኣሰልጣኒ ናይ ሓላው ልዳት ከዓኒ ምሳይ ኣብ ደቂ ኣንስትዮ ዝሰርሐ እዩ። ካብ ተጻዋቲት ናብ ሓላዊት ልዳት ክትከውን ትኽእል እያ ተስፋ ዘለዋ እዚኣ እንተዓሊምካያ ዝበልክዎ፣ ሕጂ ምስ ደንደን ትጻወት ዘላ ቆልዓ ናብ ሓላዊት ልዳት ዝቐየረ፣ ምክንያቱ ሓደ ፍሉይ ነገራት ዝረኣኹሉ እዩ ማለት እዩ። ከምኡ ድማ ምሳይ ከዓ ከም ሓላዊ ልዳት ኣሎ። ኣዝዩ ህርኩትን ጻዕራምን እዩ። ኣበል ታሕሪር ኣዝዩ ጽቡቕ ዝኾነ ኣበርክቶ ዝገብር ዘሎ እዩ ማለት እዩ። ኣነ ስምኦን ግደ መጀመርያ ኣብ ክለብ ህንጻ ማለት ቺፖሊን ትጽዋዕ ዝነበረት ጋንታ ኣብኡ ከም ሓላዊ ልዳት እዩ ነይሩ። ካብ ኣዱሊስ ኣልጊሰ ናብ ህንጻ ክዕልም ኢለ ምስ ከድኩ መጀመርያ ኣብኡ ይጸንሓኒ ማለት እዩ። ናይ ኣጋጣሚ ከዓ ጋንታ ኣዱሊስ እታ ናተይ ጋንታ ዝነበረት ውዕሉ ብዚ ህንጻ ወዲኡ ስለ ዝነበረ ንሱ ንዕኡ ወሲዳቶ። ኣነ ከይተጠቐምኩሉ ከለኹ ማለት እዩ፣ ኣብ ኣዱሊስ ከይዱ ንሱ። ኣነ ኸዓ ኣብ ጋንታ ህንፃ እቲ ናይ ምስልጣን ቀፂለ። ግን እታ ናይ መጀመርያ ሌላና ኣብኣ እያ ነይራ ማለት እዩ፣ ኣብታ ናይ ህንፃ ክለብ ከሎ። ድሕሪኡ ግን ድሕሪ ሓደ ዓመት ከዓ ኣቢሉ ኣነ ናብ ኣዱሊስ ስለ ዝተመለስኩ፣ ኣብ ኣዱሊስ ከም ፖርቴረ ስለ ዝፀንሓኒ፣ ኣብዚ ግዜ እዚ እውን ከም ተፃዋታይ ናተይ ኮይኑ ክኸይድ ክኢሉ እዩ። ኣብቲ ዝመፃኹሉ ዓመት ከዓ ምስ ስምኦን ግደ ዘለዋ ኮይንና ማለት እዩ። ጋንታ ኣዱሊስ ቻምፒዮን ናይ ዞባ ማእከል ዝኾነትሉ ግዜ እዩ ነይሩ ማለት እዩ። ስለዚ ናይ ስምኦን ሌላና ኣብዛ እዋናት እዚኣ ካብ ህንፃ ጀሚራ ድሓር ኣብ ኣዱሊስ ዝቐፀለት እያ ነይራ ማለት እዩ። ስምኦን ግደ ኩሉ እቲ ኣብ ከረን ዝለመዶ መነባብሮ ይኹን ኣገባብ ኣጻውታ ሓዲጉ እዩ ብመንገዲ ህንጻ ናብ ኣስመራ ተጓዒዙ። ንቐዳሞት ክልተ ዓመታት ንህይወት ኩዕሶ እግሪ ዞባ ማእከል ክለምዶ ከም ዝተሸገረ እዩ ስምኦን ግደ ከይሓብአ ዝገልጽ። ናይ ኣስመራ ብጣዕሚ ከቢድኒ። ምኽንያቱ ኣብ ከተማ ከረን ከለኹ ስሩዕ ትሬን ናይ ጎልኪፐር ትሰርሖ የለን። ኩሉ ነገር ብሃውሪ ኢኻ ትገብሮ፣ ከምዚ ብልምዲ ትመጽእ ተጻዊትካ ጥራሕ ኢኻ ትኸይድ። ኣብዚ ግን ኮች ናይ ጎልኪፐር ኣሎ። ግቡእ ኢኻ ትሰርሕ ትሬን ዳርጋ መዓልታዊ። ኣብ ከረን ኣብ ሓንሳብ ኣብ ሓንቲ መዓልቲ ገለ ኣብ ሰሙን ገለ ኢኻ ትመጽእ። ብጣዕሚ ከቢድኒ፣ ብጣዕሚ። ናብራ እኮ ደሓን ነይረ፣ ግን ኣብቲ ትሬን ኣይከኣልኩን። መዓልታዊ ኢኻ ትወድቕ። እቶም ኮች ናይ ቀደም ዝነበሩ ከዓ ከምዚ ሞደርን ኣይኮነን ነይሩ ሽዑ ግዜ። በቃ ሙሉእ መዓልቲ ፈፈው ትብል፣ በዚ ስሒትካ ትልሕጸጽ። ከቢድኒ ብጣዕሚ። ድሕሪ 2 ዓመት ምስ ህንጻ ምጸናሕኩ ግን ኣብ ኣዱሊስ በቃ ኩሉ ነገር ለሚደ እየ ማለት እዩ። 2 ዓመት ግን ብጣዕሚ ከቢድኒ ነይሩ ካብ ከረን ምስ መጻኹ። እወ፣ ሕጂ ኣነ ሓቂ ዘረባ ተሓይሽ፣ ገና ኣብ ህንጻ ከሎ ከም ሓላው ልዳት፣ ከመይ ዓይነት ሓላው ልዳት ነይሩ፣ ንፉዕ ሓላው ልዳት ከም ዝነበረ ይዝክሮ እየ። ኣብኡ ክህልወለይ ከዓ ድልየት ነይሩኒ። ብኣጋጣሚ ኣይተጠቐምኩሉን። ኣብ ኣዱሊስ ምስ ጸንሓኒ ግን ናይ ብሓቂ ከም ሓላው ልዳት ክትሪኦ ከለኻ ማለት እዩ። እቲ ግዜ እቲ ካብቶም ኣብቲ እዋን እቲ ናይ ብሓቂ መሪሕ ተራ ኣብ ጸወታ ዝጻወት ሓደ ሓላው ልዳት ክገብሮም ዘለዎ ነገራት፣ ብፍላይ ጋንታ ኣብ ትጥቅዓሉ ግዜ ተጻወትቲ ኣብ ምምራሕ፣ መስርዕ ኣብ ምትሓዝ፣ እሱ ጥራሕ ከይኮነ ከማን ከም ፖርቴረ ካብ ኩሎም ሓሊፋ ክትመጽእ ከላ ዘለዎ ናይ ምድሓን ክእለት ኣዝዩ ብሉጽ ተጻዋታይ ብምንባሩ ኣብዚ ክጥቀመሉ ብምኽኣለይ ናይ ብሓቂ እቲ ወዲ ናይ ብሓቂ ኣብ ዓይኒ ብዙሓት ዝኣተወ ኣብቲ እዋንቲ እዩ ነይሩ ማለት እዩ። ብሉጽ ስራሕ ከዓ ሰሪሑ እዩ። ሕጂ ንስምኦን ግደ በቲ ዝሰርሖ ስራሕ እቲ እዋንቲ እውን ከም ሓላው ልዳት ናይ ሃገራዊት ጋንታ ኮይኑ ከዓ ዝተመርጸሉ ግዜ እዩ ነይሩ ማለት እዩ። ስለዚ ስምኦን ግደ እቲ ብቕዓቱ ክንሪኦ ከለና ማለት እዩ፣ ከም ሓላው ልዳት ኣዝዩ ኣብ ኣተሓሕዛ ኩዕሶ ከምዞም ብማዕዶ ተቐሊዓትሎም ዝፍኑ ፖርቴሪ ኣይኮነን። ብሰማይ ትመጽእ ኩዕሶ፣ ብፍላይ ካብ ክልተ ክንፊ ዝመጻ ኩዓሳሱ ኣብ መሓዝ፣ እዚ ብእግሪ ምጽዋት ከማን ኣብዚ ሕጂ እዋን ኩዕሶ መስሪትካ ካብ ድሕሪት ማለት እዩ፣ ምስ ፖርቴሮ ኮንካ ተኸላኸልቲ ኣብ ምጽዋት ዝካየድ ዘሎ ስራሓት ኣብዚ ምዕቡል እዋናት፣ ስምኦን ግደ ኣብቲ ግዜ እቲ ብእግሩ ኣብ ምጽዋት እውን ምስ ተጻወትቲ ዝነበሮ እንታሽሙ ኣዝዩ ልዑል እዩ ነይሩ። ስለዚ ከም ሓላው ልዳት ክሪኦ ከለኹ ሲ ናይ ብሓቂ ካብቶም ኣብቲ እዋንቲ ብሉጽ ሓላው ልዳት ነይሩ ክንብሎ ንኽእል ኢና ማለት እዩ። ብዝያዳ እቲ ከምቲ ኣቐዲመ ክነግረካ ዝጸናሕኩ ኣብቲ ናይ ህጻናት ዝነበርናሉ እኳ ይፈልጦ እንተኾንኩ፣ ግን ብዝያዳ ኣብቲ ንጋንታና ኣብ ኣዱሊስ እየ ዝያዳ ዝፈልጦ። እሱ ድማ ኣብ 2003 2004 ዝነበረ ሻምፒየን ቅድሚታ ምሳና ናባና መምጽኡ ምስ ሲቲ ሰንተር ትበሃል ናይ ሽዑ ቺፖሊኒ ህንጻ ትበሃል ዝነበረት ጋንታ እዩ ዝጻወት ነይሩ። ኣብቲ ምሳና ምስ መጸ ግን ነታ ጋንታስ ከም ድርዒ ንኣብነት ስምኦን እንተሎ ብድሕሬኻስ ንቕድሜኻ ጥራሕ ኢኻ፣ ኣነ ከም ተኸላኻላይ መጠን ንቕድመይ ጥራሕ እየ ዝሓስብ። በርከ እሱ ብዝገብሮ ኣስተዋፅኦ ኣሎ። ዋላ ነቲ ዝነበረ ናይ ምክልኻል ተኣሽሙ ብኣራምን ብእፍሬምን ይምእዘን እንተነበረ፣ ግን ስምኦን ግደ ዝያዳ ጸብለልታ ኣለዎ። እዚ ክብለካ ከለኹ፣ ሴት ፒስ ዝግበር፣ ብኹርናዕ ይኹን ዋላ ፍሪ ኬካት ዝግበር፣ እሱ የድሕነካ ተኮይኑ፣ ሓደ ቦርቴረ ድማ ልዕሊኡ መግለጺ ብቕዓት የብሉን። ሕጂ ከም ብጽቡቕ እየ ዝገልጾ። ኣብ ኣዱሊስ እውን ንስምኦን ካብ ናይ ህንጻ ብዘይፍለ ብድሆ እዩ ጸኒሕዎ። ኣብ 2004 ኣዱሊስ ብዘይ ስምኦን ግደ ሓሙሽተ ሓለውቲ ልዳት ሓቒፋ ብምንባራ፣ ስምኦን ነዞም ሓለውቲ ልዳት ብቁመና በሊጹ ናይ ምስላፍ ዕድል ክረክብ ከቢድ መስገደል እዩ ኣብ ቅድሚኡ ጸኒሕዎ። ይኹን እምበር፣ ብኣጋጣሚ ንዝረኸባ ዕድል ተጠቒሙ፣ ኣብ ኣዱሊስ ቦትኡ ምስ ቀዳሞት ተሰለፍቲ ብምውሓስ፣ ካብ ኣባል ዓባይ ሃገራዊት ጋንታ ኤርትራ ምዃን ብተወሳኺ፣ ብውልቁን ብጋንታን ድሙቕ ዓመተ ስፖርት እዩ ከሕልፍ ክኢሉ። እታ ጋንታ ንኽልተ እዋን ቻምፒዮን ዞባ ማእከል ኣብ ዝኾነትሉ ኣጋጣሚ ድማ፣ ስምኦን ግደ ከም ስም ወላዲኡ ልዑል ከም ዝነበረ ኣይርሳዕን። ኣዱሊስ ክመጽእ ከለኹ ሓሙሽተ ቦርቴለ ነይሮም ኣብኡ። ኣነ ከም ሻድሻይ ቦርቴለ ክኸውን መጽእ። ማለት ብርሃነ ረዘነ ኣብ ክልተ ሰለስተ ጸወታ ክጻወት ምስ ረኣየኒ፣ እዚ ናይ ኣዱሊስ ነበረ፣ ላዕሊ ወጺኻ ምሓዝ ብልጫ ነይሩኒ፣ እዚ ክሮስ ኩርናዕ ገለ ድመጽእ ማለት። ብርሃነ ረዘነ ኣጋጣሚ እቲ ወዲ ተሰላፊ ዝነበረ፣ እቲ ዕድል ዝገበርኮ፣ ይሓምም እቲ ቤስት ተሰላፊ ነበረ። ኣጋጣሚ ኣነ ኣትዋ እዛ ዕድል ማለት እዩ። ምስ ኣተኹ እታ ቦታ ብኡ ገይረ በቃ ተሰላፊ ይኸውን ኣብ ኣዱሊስ። ኣብ 2004 ዓባይ ሃገራዊት ጋንታ ይኣቱ፣ በታ ዓመት እቲኣ ማለት እዩ። ዓባይ ሃገራዊት ጋንታ ኣትየ፣ ሻምፒዮን ናይ ዞባ ማእከል ኮይንና ሽዑ። ኣብቲ ዓመት ተዳሎ ብምሉእ ዋንጫ ወሲድና ማለት እዩ። ናይ ግንቦት 24 ሻምፒዮን ክለባት ኤርትራ፣ ዘዋሪት ዋንጫ ሻምፒዮን ኤርትራ ኮይንና። ኣርባዕተ ዋንጫ ወሲድና፣ 2004 ብሉጽ ሓላው ልዳት ናይ ዞባ ማእከል ተሸሊማ ማለት እዩ። 2005 ሻምፒዮን ክለባት ኤርትራ ኮይንና ምስ ኣዱሊስ ንዩጋንዳ ይገይሽ ማለት እዩ። ካብ ዩጋንዳ ምስ ተመለስና ኣብ ዓባይ ሃገራዊት ጋንታ መጻረይ ዋንጫ ኣፍሪቃ ይኣቱ ማለት እዩ። ሚስተር ዶርያን ወዲ ሮማንያ ዝመጻሉ ግዜ ማለት እዩ። 2006 ኣብ መጻረይ ዋንጫ ኣፍሪቃ ንክንሳተፍ ንምድላዋት ንስዑድ ዓረብ ንገይሽ። ኣብ ጅዳ ክልተ ሰሙን ልምምድ ጌርና ንኬንያ ንኸይድ ማለት እዩ። 2006 ተጻዊትና ኣብ ምድብ ስለ ዝነበርና፣ ኣብ ምድብ ኣንጎላ፣ ኬንያ፣ ስዋዚላንድ፣ ኤርትራ ኔርና ኣብታ ምድብ ማለት እዩ። ብሓፈሽኡ ካብ ኬንያ ተመሊስና ውጽኢት ኣምጺና 2-1 ስዒርና። ኣብ ኣስመራ ከምኡ መጽያትና ኬንያ፣ ስዋዚላንድ፣ ኣንጎላ። ኣብዚ ዓመት እዚ 2007 ክሳብ 8 ብምሉእ እቲ መጻረይ ዋንጫ ኣፍሪቃ ዝካየደሉ ነበረ ማለት እዩ። መጻረይ ዋንጫ ኣፍሪቃ ምስ ተወደአ 2008 ሴካፋ ንታንዛንያ ከይድ ማለት እዩ፣ ምስታ ዓባይ ሃገራዊት ጋንታ። ኣብ ሱዳን ልምምድ ጌርና ንታንዛንያ ንኸይድ። ካብ ታንዛንያ ንምለስ። ክሳብ 2011 መወዳእታ ማለት እዩ። ኣባል ሃገራዊት ጋንታ ነይረ ክሳብ 2011። ኣብ 2011 ሃገራዊ ሊግ ኣብ ዝጀመረሉ እዋን ስምኦን ናይ 12 ዓመታት ጻንሒቱ ምስ ክለብ ኣዱሊስ ዛዚሙ ናብ ዝዓበየሉ ከተማ ከረን ተመሊሱ ምስ ጋንታ ዓንሰባ ተጸንቢሩ። ኣብ ዓንሰባ ሓደ ዓመት ድሕሪ ምጽዋቱ ኣብ ዝቐጸለት ዓመት ናብ ናይ ሚኒስትሪ ጥዕና ጋንታ ሰበርቀጠ ተሰጋጊሩ። ኣብ ሰበርቀጠ ኬንዩ ሓደ ዓመት ኣይቀጸለን። ኣብ 2013 ናብ ባጽዕ ኣምሪሑ ናብ ሲሚንቶ ተጸንቢሩ፣ ንኽልተ ዓመታት ድማ ምስ ሲሚንቶ ተጻዊቱ። ኣብ 2015 ሊግ ኤርትራ ድሕሪ ደው ምባሉ ንፈተነ ናብ ሱዳን ተጓዒዙ። ኣብ ሱዳን ንሽዱሽተ ኣዋርሕ ዝኣክል ጸኒሑ ድማ ናብ ሃገሩ ተመሊሱ፣ ምስ ናይ ከረን ጋንታ ኣልሂላል ንኽልተ ዓመታት ተጻዊቱ። ንኽልተ ዓመታት ኣከታቲሉ ድማ ዘውዲ ሻምፒዮን ከተማ ከረን ደፊኡ። ስምኦን ምስ ኣልሂላል ድሕሪ ዘሕለፈን ክልተ ብሉጻት ዓመታት ኣብ 2019 ናብ ጋንታ ዓንሰባ ተመሊሱ ንሓደ ዓመት ድሕሪ ምጽዋት ብወግዒ በጃ ኢዱ ሰቒሉ። እወ፣ ሕጂ እቲ ዝያዳ ብልጫ ኣነ ዝሪኦ ዝነበርኩ ናይ ስምኦን ኩዕሶ ዋላ ዳይቪንግ ሕራይ፣ ከበድቲ ኳዕሳሱ ክትከውን ከላ ዳይቭ ይኸይድ እዩ። ኣብ መብዛሕትኡ ግዜ ግን ኣነ ስምኦን፣ ብናይ ዳይቪንግ ገለመንታ ጥራሕ ዘይኮነሲ እቲ መብዛሕትኡ ብዓይኑ ቋሕ ኣብ ምባል ማለት እዩ። ኳዕሳሱ ክመጻ ከለዋሲ ቋሕ ኢሉ ብቐረባ ኣብተን ዘለዋታ ኩዕሶ ብዙሕ እውን ከይወደቐ ብቐሊሉ ኣብ ምሓዝ ዝልለ ሓላዊ ልዳት እዩ ነይሩ። ካልኣይ ድማ እዛ ዝብለካ ዘለኹ ካብቶም ካልኦት ሓለውቲ ልዳሲ ብእግሩ ኣብ ምጽዋት ዝነበሮ ስራሕ ኣዝዩ ናይ ብሓቂ ብሉጽ ናይ ስራሕ ኩነታት የርኢ ነይሩ። እዚ ልዕሊ ዝኾነ ግን ኣብ ምምራሕ ተጻወትቲ፣ ብፍላይ ኣብ ግዜ ምክልኻል ማለት እዩ፣ ኣብ ምምራሕ ተጻወትቲ ቦትኡ ንምዕጻው ዝገብሮ ኣብ ምምራሕ ተጻወትቲ ናይ ብሓቂ ዝድነቕ ናይ ምምራሕ ኩነታት ነቲ ዲፈንስ ላይንሲ ነቲ መስመር ምክልኻል ኣዝዩ መሪሑ መስርዑ ኣብ ምትሓዝ ልዑል ተራ ይጻወት። ልዕሊ ዝኾነ ኸዓ ናይ ጋንታ ኣተሓሳስባ ኣብቲ ዝነበረሉ ጋንታ ከመይ ጌራ ትዕወት ብጋንታዊ ኣተሓሳስባ እምበር ብውልቃዊ ኣተሓሳስባ ዘይከይድ ብምንባሩ እዚ ሓደ ካብቲ ዘደንቕ ናቱ ዝነበረ ብልጫታት እዩ ክብሎ እኽእል እየ ማለት እዩ። ሓደ ኣብ ሓላዊ ልዳት ተባዕ እዩ። ምክንያቱ ትብዓት ወሳኒ እዩ። ሓንቲ ብልጫ እያ፣ 50 ካብ 100ስ ሒዙ እዩ መፂኡ ዘሎ ማለት እዩ። ካልእ ብልጭኡ ድማ ኩዕሶ ብኹርናዕ ዝመፃ ኩለን ኣብ ኣየር ኣየቕርበካን እዩ። እታ 55 ማለት እየ ኩለን እዩ ዝወስደን። ሕጂ እዚ እቲ ዝዓበየ ብልጫ እዩ። ምክንያቱ እቶም ተፃወቶት ኣብ ምክልኻል ዓብዪ ሩፍታ ሂብዎም ኣሎ ማለት እዩ። ካልእ፣ ኣብ ጋንታ ምምራሕ ይመርሕ እዩ። ክመርሕ ከሎ ብጣዕሚ እዩ ዘተባብዓ ነታ ጋንታ። መሪሕነቱ ከዓኒ ኣዝዩ ብሉፅ እዩ። ሓላው ልዳት ክገብሮ ዝግባእ ሲ ዳርጋ ዘንፀባርቆ ዝነበረ፣ ሕጂ ዓላሚ ናይ ቀደም ሓላው ልዳት እዩ ስምኦን ግደ ክብል እኽእል። ካብ 1994 ኣትሒዙ ኣባል ሃገራዊት ጋንታ ኤርትራ ክኸውን ዝበቕዐ ስምኦን ግደ ኣብ ናይ ጸወታ ግዜኡ ንኣግማል ቀይሕ ባሕሪ ወኪሉ ምስ ጋንታ ናቕፋ ኣብ 1994 ኣብ ሽወደን፣ ኣብ 1998 ኣብ ኬንያ፣ ኣብ 2005 ኣብ ሩዋንዳ፣ ኣብ 2006 ኣንጻር ሃገራውያን ጋንታታት ስዋዚላንድን ኣንጎላን፣ ኣብ ስዑድ ዓረብ፣ ታንዛንያ፣ ሱዳን፣ ኣብ 2008 ኣብ የመን ዘካየደቶ ግጥም ከም ቀዳማይ ሓላው ልዳት ኮይኑ ወኪልዋ። ብፍሉይ ዝዝክራ ግጥም፣ ኣብ ከተማ ኣስመራ ምስ ኣንጎላ ኣብ ቀዳማይ እግሪ ኣብ ኣንጎላ ብገፊሕ ስዒሮምና ነይሮም። ኣብ ኣስመራ ክሳብ 85 ደቂቕ 1-0 መሪሕና ክንስና ኣብ 85 ደቂቕ ይእትዮምልና ማለት እዩ። እታ ፍጻሜ ብጣዕሚ ትሕዝነኒ ብፍሉይ ዝዝክራ ማለት እዩ። እወ፣ ሕጂ ኣነ ንስምኦን ኩሉ ግዜ ብፍሉይ ዝሪኦ እንታይ እዩ፣ ኣብዛ ናይ ቻምፒዮን እዋን ክንገብር ከለና፣ ጋንታ ኣብ ምትሕብባር ዝነበሮ ተራ ኣዝዩ ልዑል እዩ ነይሩ። ኣብ ርእሲኡ ግን ከም ሓላዊ ልዳት ኩሉ ግዜ፣ ስምኦን ንኣንጻርካ ጋንታ ማለት እዩ። ንኣንጻርካ ጋንታ ከመይ ጌርካ ኣባሳጭኻ ካብቲ ሪትም ኩነታት፣ ካብቲ ሙድ ናይ ሒዛቶ ዘላ ኣብ ምፍራስ፣ ኣብ ፖርቴሮ ከሎ፣ ኣብ ሓላው ልዳት ከሎ ዝገብሮም ስራሓት ኣዝዩ ናይ ብሓቂ ልዑል ስለ ዝነበረ፣ ኣብ ከምዚታት በዚ ከምዚ ዝልለ እዩ ነይሩ ማለት እዩ። ከባሳጭዎም ተደልዩ ማለት ጋንታ ስዒራ ኣላ፣ ኩዕሶ ኣብ ክንዲ ብኢዱ ሒዙ፣ ኣብ ኢዱ ሒዙ ኣብ ክንዲ ዝጅምራ፣ ነታ ትመጽእ ኩዕሶ ሓደ ሓደ ግዜ ቅልል ዝበለት ድሕር ኮይና ብእግሩ ኣውሪዱ፣ ብእግሩ ኣብ ምጽዋት ቀስ ኢልካ ኣብ ምሓዝ፣ ከይተሃወካ ጋንታ ኣርጊእኻ ኣብ ምኻድ፣ ጋንታ መዓስ እያ ትፈጥን፣ መዓስ እያ ትዝሕል ኣብ ምጽዋት ዝነበሮ ተራ ኣብ ቦትኡ ኮይኑ፣ ግን ነቲ ሽዑ ንኣንጻር ጋንታ ንምብስጫው ዝገብሮ ማለት እዩ። እዚ ሓደ ካብቶም ንኣንጻርና ጋንታታት፣ ኣብቲ ኣእምራዊ ኩነታት ማለት እዩ፣ ዲስትራክት ኣብ ምግባር፣ ኣብ ምርባሽን ኣብ ምፍራስን ናይ ብሓቂ ልዑል ተራ ክጻወት ከሎ፣ ብኸምዚ ዝኣመሰለ ከዓኒ ተደጋጋሚ ግዜ ብናይ ኣንጻር ተጻወትቲ ይህረም እሞ ብቐይሕ ዝወፁ ብዙሓት ተፃወትቲ ይርኢ ነይረ። እዚ ፖርቴር እዚ ሲ ምስኦም ዘየሎ ከሎ እዩ ንዕኡ ክሃርሙ ክብሉ ገለገለ ኣብ ዘየድሊ ብቐይሕ ዝወፁ ዝነበሩ ተፃወትቲ ብከምዚ ይርኢ ነይረ። እዚ ሓደ ካብቲ ፍሉይ ኩነታት ኣብ ናቱ ዝረኣኽዎ ነይሩ ማለት እዩ። ስምኦን ኣብ 2019 ካብ ኩዕሶ እግሪ ጥሮታ ድሕሪ ምውፅኡ ሃገራዊ ፌደሬሽን ኩዕሶ እግሪ ኤርትራ ብዝገበረሉ ዕድመ መሰረት ነቲ ዝተፈጥረሉ ዕድል ንዘይምኽሳር ምስ ብቕዓቱን ምስ ናይ ፀወታ ወኑን እንከሎ ኣሰልጣኒ ሓላው ልዳት ናይቲ ሃገራዊት ጋንታ ኮይኑ ክሰርሕ ተመሪጹ። ሃገራዊ ፌደሬሽን ብዝገበረ ፃውዒት መሰረት ኣሰልጣኒ ናይ ሃገራዊት ጋንታ ናይ ጎልኪፐር ኮይነ ይመፅእ ማለት እዩ ናብ ኣስመራ 2019። ምስ ዓባይ ሃገራዊት ጋንታ ናይ ወዳት 6 ወርሒ ምስ ሰራሕኩ ናብ ናይ ደቂ ኣንስትዮ ትሕቲ 17 ዓመት ከም ኮች ናይ ጎልኪፐር ኮይነ ስራሕ ጀሚረ ማለት እዩ። 2019 ሴካፋ ናይ ኣንደር 17 ናይ ደቂ ኣንስትዮ ከም ኮች ኮይነ ገይሸ ማለት እዩ። 2021፣ 22 ከም ኮች ናይ ጎልኪፐር ናይ ዓባይ ሃገራት ጋንታ ደቂ ኣንስትዮን ናይ ትሕቲ 20 ዓመት ኮይነ ኣዲስ ኣበባ መጻረይ ዋንጫ ዓለም ቡሩንዲ፣ ዩጋንዳ፣ ታንዛንያ ኣብ 2022 ማለት እዩ ከም ኮች ኮይነ ሰሪሐ ማለት እዩ። ስምኦን ኣብ ናይ ጸወታ ግዜኡ ዝተጎናጸፎም ውልቃዊ ዓወታት ምስ እንዕዘብ ኣብ 2004 ከምኡ እውን ኣብ 2005 ምስ ጋንታ ኣዱሊስ ኣብ ዝነበረሉ ግዜ ብሉጽ ሓላው ልዳት ዞባ ማእከል ኮይኑ ተረቒሑ። ናብ ከረን ምስ ተመልሰ ድማ ን3 ዓመታት ኣከታቲሉ ብሉጽ ሓላው ልዳት ሊግ ዓንሰባ ኮይኑ ጸብለል ክብል ክኢሉ። ኣብ መጻረይ ዋንጫ ኣፍሪቃ ኣንጻር ኬንያ ብሉጽ ተጻዋታይ ናይቲ ግጥም ኮይኑ ዝተጸውዐ ድማ ገለ ካብቲ ውልቃዊ ዓወታት ስምኦን ግደ እዮም። ብዙሕ እየ ዝዝክር ማለት ዕላላት እንተኾይኑ ስምኦን ዋላ ካብ ፀወታ ወፃኢ ጆኬር እዩ። ኣብ ፀወታ እንተኾይኑ ድማ ማለተይ ንሕና ኣብ ዩጋንዳ ብዝተፃወትናሉ ናትና ተፃዋታይ ፊስካ ኣብቲ ዝነበረ ናይ ዩጋንዳ ፀወታ ፊስካ ይገብሩ እሞ እቶም ቲፎዞ ጠጠው ይብል እቲ ተፃዋታይ። ሕጂ ጠጠው ኢሉ ከሎ ስምኦን ከውፅእ ኣይክእልን እዩ። ኣቐዲመ እቲ ዝበልኩኻ ከማን ናይዚ እዩ ትብልጭኡ ማለተይስ ዝበዝሐ ቦርቴረስ ማን ቱ ማን ተተሓሊፉ ተርሲልስ ወላ ሓንቲ ጎል እያ። እታ ዘውፅኣ ብጣዕሚ እዚኣ ተዘክሮ ኣላትኒ። እምበርከ እቲ ተፃዋታይ ፊስካ ምስ ገበሩ እቶም ቲፎዞ ጠጠው ኢሉ ኣልቢትሮ ፊስካ ዝገበረ መሲልዎ። ሕጂ ማን ቱ ማን ተራኺቦም ምስ ተኣሽሙ ከመይ ገይሩ ከም ዘውፅኣ ከማን ኣነ ብጣዕሚ እያ ትገርመኒ ክሳብ ሕጂ። ነፍሲ ወከፍ ሓለውቲ ልዳት ዘስግኦም ወይ ዘሸግሮም ኣጥቃዓይ ክህሉ ናይ ግድን እዩ። ንስምኦን ግደኸ ዘሸግሮ ኣጥቃዓይ መን ኮን ነይሩ ይኸውን? እምቧ፣ ኣነስ ደስግኣኒ ኣጥቃዓይ ማለት እቲ ኣብቲ ግዜ እቲ ድሓይሉ ዝነበሩ ምሳይ ዝነበሩ ኣጥቃዕቲ እዮም ነይሮም። ግን ከም ኣስግኣይ ቁርብ ስሌማን ሶኾይ የሸግረኒ ነይሩ። ንዓይ ብቕልጣፈ ነይርዎ ኩሉ ነገር ስለ ዝነበሮ ንዕኡ ቁርብ የሸግረኒ ነይሩ። እምበር ካልኦት እቶም ሓየሉ ጥቃዕቲ ከዓ ምሳይ እዮም ነይሮም ማለት እዩ። በዓል ይድነቃቸው፣ ተስፋ ልደት፣ ጎይትኦም እቶም ደለዉ ማለት እዩ። ሽዑ እምበር ካልእ ብዙሕ ብለኒ ነበረ። ኣብዚ እዋን ብደረጃ ዓለም ኣብ ምጽዋት ዝርከቡ ሓለውቲ ልዳት ኬንዮ ሓደገኛ ፈተነታት ናይ ምድሓን ዓቕሚ ብእግሮም ናይ ምጽዋት ብቕዓት ክህልዎም እዩ ዝምረጽ። ናይ ቅድም ሓላው ልዳት ማንቸስተር ዩናይትድ ዴቪድ ዲሃያ እውን ምስ ብሉጽ ብቕዓቱ ብእግሪ ናይ ምጽዋት ዓቕሙ ድሩት ብምዃኑ ኣብዚ እዋን ብካሜሮናዊ ኣንድሬ ኦናና ተተኪኡ ከም ዘሎ ዝፍለጥ እዩ። ስምኦን ግደኸ ከም ናይ ቅድም ሓላው ልዳትን ከም ናይ ሕጂ ድማ ዓላሚ ሓለውቲ ልዳትን ኣብዚ ጉዳይ እንታይ ሓሳብ ኣለዎ? እዛ ሓሳብ እዚኣ ይቕበላ ሕጂ። ዋላ እዚ ሕጂ ንሕና ንጎልኪፐር ክንዕልም ከለና ካብ ሸውዓተ ግዜ ተቕልቦ ሸውዓተ ግዜ ናይ እግሪ ክተስርሖ ኣለካ እዩ ድብል እቲ ሕጊ። እቲ ናይ ቀደም ኣጻወታና ንሕና ነበርናሉ ግዜ ወላ ተኺሉ እዩ እኮ ተኸላኸላይ ይጅምረልካ። ካብዚኣ ተኽለሉ ይጅምረልካ። ባዕሉ ድጅምር ሓላው ድላት ብዙሕ ኣይነበረናን። ኣብ እግሪ ከዓ ድሕሪ ገለ ገለ ደቃይቕ ይመልሱልካ፣ ነዊሕ ሒዝካ ትፃወት። ሕጂ ግን እቲ ሞደርን ፉትቦል ተቐይሩ እዩ። ማስት ጎልኪፐር ብእግሩ ክፃወት ኣለዎ። እቲ ምቑላብ ገለ መለ እቲ ታሽሙ እንዲ ግድን ብእግሩ ክፃወት ኣለዎ እዩ ድብል እቲ ሕጊ። እዛ ሓሳብ እዚኣ ግን ኣነ ሰማማዓላ እየ ማለት እዩ። ሕጂ ከዓ ድበዝሕ ኣነ ዘለኽዎ ማለት እዩ። ሕጂ ኣብ ኣልታሕሪር ከም ኮች ጎልኪፐር ኣለኹ። ኦልሬዲ ኣብታ ናሽናል ቲም ናይ ደቂ ኣንስትዮ እውን ነይረ። ሕጂ ዕረፍቲ ስለ ደላ ኣብ ሰገን ትበሃል ክለብ ናይ ደቂ ኣንስትዮ ነይረ። ድበዝሕ ዋላ ንዘን ደቂ ኣንስትዮ እግሪ ጥራሕ ኢና ነስርሐን። ኣብታ ምቑላብ ሓንቲ ተቑሊብናዮም ሸውዓተ ዝተፈላለያ ከዓ ናይ እግሪ ንሰርሕ። ማስ ኣገዳሲ እዩ። ሕጂ ዋላ እዞም ጎልኪፐራት ናትና እውን ኣብ እግሪ ተመርኪሶም ክሰርሑ ከም ዘለዉ ብዓለም ደረጃስ ንሪኦ ኣለና ኢና። ሜይቢ ማንቸስተር ሲቲ ንምፃእ፣ ናይ ማንቸስተር ሲቲ ጎልኪፐር ርኢኻ ኢኻ ብእግሩ። ሕጂ ነናትካ ከዓ ስታይል ከዓ ኣለዎ። ኮች ከዓ ናቱ ድመርፆ ስታይል ኣለዎ። ሕጂስ እታ ናይ እግርስ ኣገዳሲት እያ ኮይና ስምዓኒ። ብፍላይ ኣብ ሃገርና ከዓ ብፍላይ ክትተኣታቶ ከም ዘለዋ ማለት እዩ። ምስ ሰገን ኮንስትራክሽን ዝነበሮ ናይ ክልተ ዓመታት ናይ ምስልጣን ሓለውቲ ልዳት ግዜኡ ዛዚሙ፣ ኣብዚ እዋን ኣሰልጣኒ ሓላው ልዳት ኣልታሕሪር ኮይኑ ኣብ ንጡፍ ስራሕ ዝርከብ ስምኦን ግደ፣ ገዲም ሓላው ልዳት ገርግሽ ደበሳይ፣ ብርሃነ ኣርኣያ ብሬታ፣ ዓብዱ ሳልሕ ፈትሸ፣ ዳንኤል ጎይቶኦምን ዮሴፍ ዘራጽዮንን እቶም ብውልቁ ዘድንቖም ሓለውቲ ልዳት ምዃኖም እዩ ዝገልጽ። ኣብ 2008 ምስ ወይዘሪት ገነት ኣብርሃም ቃል ኪዳን ዝኣሰረ ስምኦን ግደ፣ ኣብዚ እዋን በዓል ሙቕ ሓዳርን ኣቦ ኣርባዕተ ቆልዑትን እዩ። ስምኦን ግደ ነቲ ዝሓለፎ ዕዉት ናይ ጸወታ ግዜ ንኽበጽሖ ግደ በዓልቲ ቤቱ ልዑል ከም ዝነበረ ብምሕባር እዩ ምሳና ዝነበሮ ግዜ ዛዚሙ። ተወዲኡ ኩሉ ግን ብጣዕሚ ኣነ ኣብዚ ኩሉ ደረጃ ንኽበጽሕ በዓልቲ ቤተይ ብጣዕሚ እየ ደመስግና። ምኽንያቱ ዋላ ናብ ከረን፣ ካብ ከረን ክመጽእ ከለኹ 98 ናብ 2000 ማለት እዩ፣ ናብዚ የዕሩኽ ኢና ነርና ካብ 98 ማለት እዩ። ወላ ኣብ ከረን ብዙሕ ነገር ኢኻ ትኸውን፣ ማለት ክትምዕብል ኣይትኽእልን ኢኻ። ማለት እቲ ካይዳ ንኩሉ ነገር ደፋፊኣ ዳርጋ ን10 ዓመት ወላ ኣብ ውድድር ከለኹ ተጸሚማ፣ 10 ዓመት ኣብ ዕርክነት ጸኒሕና ተመሪዕና፣ እዚ ደረጃ እዚስ ኩሉ ናታ እዩ ክብለን ዝደሊ። ብጣዕሚ ኢኻ ደመስግና ንዓ። ክቡራት ተኸታተልቲ፣ ንሎሚ ሒዝናልኩም ዘቕረብና መደባት ለሰ ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።